ኣሊና፣ ተራኽብና ተዘርዚሩ ብዘይውዳእ ፈትሊ። ሓደ ኹን ኢልክና ሰቲናዮ ተመኒኻ ዘይርከብ ማይ ፍቕሪ። ስቓይ ተፈቲና ተሰኪምና ንዘልኣለም ዘይወርድ ሕድሪ። ከም ሓደ ክንሓስብ ከም ሓደ ክንሰርሕ እትገብሪ። ኣለናልኪ ሃገረይ ክበሪ። ኣብቲ ሕማቕ ግዜ፣ ኣብቲ ጸገም፣ ኣብቲ እዋን ሓሳረ መከራ፣ ኣብቲ ግዜ ሰላም፣ ኣብቲ ራህዋ፣ ኣብቲ ጠሊ፣ ኣብ ልሙዕ ኣዝመራ፣ ኣብ ዘለኹልየ ኣላትኒ ብመንፈሳ እተማሙቕ ስድራ። ይሕዘ ምጥዓም ግዜ ይቕረብ ይርሓቕ ኣብ ዝኾነ ስፍራ። መንፈስ ካሎ ህዝብና ኤሪትራ። ኣብ ጅግንነት ኣብ ግንባር ዘለኹም፣ ኣብ ማዓስከር ኣብ ድፋዕ ዘለኹም፣ ኣብ ከተማ ኣብ ገጠር ዘለኹም፣ ኣብ ወጻኢ ኣብ ስደት ዘለኹም፣ ኣብ ኢትዮጵያ ትገፍዑ ዘለኹም፣ ፈቕድኡ ኣብ ማሕዩር ዘለኹም፣ ንግዒ ኤሪትራ ልበይ ቀልበይ ኮይኑዎ ምሳኹም። ይመስገኖ ምፍጣረይ ካባኹም። ፍቕሪ ዶ ክብለኩም ኣቤት በሉ፣ ጽንዓት ክሰምየኩም ኣቤት በሉ፣ ንሒለ ሰምየኩም ኣቤት በሉ። ጅግንነት ክብለኩም ኣቤት በሉ፣ ልግሲ ዶ ክብለኩም ኣቤት በሉ፣ ሓቂ እንተበልኩኹም ኣቤት በሉ። ኤረይ ደ ይብለኩም፣ ኤርትራ ክብለኩም ክንዲ ኩሉ። ትርጉም መንነትና ብተቕልሎ። ኣብ ዘለና ኣሊና ተራኽብና ተዘርዚሩ ብዘይውዳእ ፈትሊ። ሓደ ኹኑ ኢልክና ሰቲናዮ ተመኒኻ ዘይርከብ ማይ ፍቕሪ። ስቓይ ተፈቲና ተሰኪምና ንዘለኣለም ዘይወርድ ሕድሪ። ከም ሓደ ክንሓስብ ከም ሓደ ክንሰርሕ እትገብሪ። ኣለናልኪ ሃገረይ ክበሪ። ኣብቲ ሕማቕ ግዜ፣ ኣብቲ ጸገም፣ ኣብቲ እዋን ሓሳረ መከራ፣ ኣብቲ ግዜ ሰላም፣ ኣብቲ ራህዋ፣ ኣብቲ ጠሊ፣ ኣብ ልሙዕ ኣዝመራ፣ ኣብ ዝኸድኩ ኸይደ ኣላትኒ ብመንፈሳ እተማሙቕ ስድራ። ይሕዘ ምጥዓም ግዜ ይቕረብ ይርሓቕ ኣብ ዝኾነ ስፍራ። መንፈስ ካሎ ህዝብና ኤሪትራ። ሰብ ቀረበ ኢሎሞ ንፈጣሪ፣ ካብ ንኣምኖ ሓልወና እምበሪ፣ ንጸላእስ ፈጢርካ ኢኻ በትሪ። ጥልመት ስንቁብ ንጹሃን ዝዓንተረ፣ መንነትናን ካብ ጣዕሞ ዕረ፣ ክንሰግሮ ኢና ክንደይ ዘይተሰግረ። ዕጅባ ይበልኩም ኣባይኩም ይደፈን ደቂ ኤረ። ይመስገኖ ካባኹም ምፍጣረ። ንራኸብ ክብልዎም ንዝዓስሉ፣ ንበገስ ክብልዎም ዝግንፍሉ፣ ንወፍ ክብልዎም ዝኹምሩ። ሰላም ኢሎም ቤተያ ጽላለይ፣ ሰላም ቃለይ፣ ሰላም ያ እምነተይ፣ ሰላም ባህገይ፣ ሰላም ያ ትምኒተይ። ይኣኽለኒ ስቓይ ንዝበለ ህዝቢ ምትንኻይ፣ ሓደገኛ እዩ ብሓዊ ምውዛይ። ኦኬ፣ ሰላም ንኩልኻትኩም። ውቕ ዝኾነ ልባዊ ዕዙዝ ሰላም ይብጻሕኩም ንኩልኻትኩም፣ ክቡራት ተዓዘብቲ ኣብ ላይቭ ኦን ፌስቡክ ዘለኹም፣ መርሓባ፣ እንቋዕ ደሓን መጻኹም ንብለኩም ንኩልኻትኩም፣ ክቡራት ኣሕዋትን ኣሓትን። ነዚ ናይ ሎም መዓልቲ፣ ፈነወ ማለት እዩ፣ ናይ ኤሪትሪያን ስኒት ወይ ድማ ሓረካ المجموعة الوفاق الإريتري، Eritrean Senit Movement። ኣነ ሽመይ ከውሰር ዓብድራሕማን። ሕጂ ሎመዓልቲ ኣቕራቢት ክኸውን እየ ማለት እዩ ናይ እቲ ቀጻሊ ዝኾነ ናይ ስኒት ሚድያ ፕሮግራም ነቕርበልኩም ኣለና ማለት እዩ። እንታይ ጀሚርና ነርና ቅድሚ ሰለስተ ኣርባዕተ ሰሙን ይኸውን፣ ብዛዕባ እቲ ቅዋም ንዛረብ ነርና። እቲ ቅዋም ድማ እቲ ድስቱር ንብሎ ፕሮፖዛል ስኒት ስታዲ ግሩፕ ዝገበረቶ ኣብ 2019 ኦክቶበር፣ ንሱ ድማ Proposal Constitution for Transitional Period፣ ናይ መሰጋገሪ ቅዋም ኢሉ ተጻሕፈ። ብዛዕባኡ ሓደ 70 ዝኾና ዓንቀጻት እየን። ንሳተን ድማ ኣብ ክንደይ ምዕራፍ ኣለዋ ማለት እዩ? ሓደ ሸሞንተ ዝኾና ምዕራፍ ተዘርጊሐን ማለት እዩ። ብዛዕባአን ጀሚርና ቅድም ምዕራፍ ቁጽሪ 1 ተዛሪብና ኣላ። ድሕሪኡ ተመሊስና መጺና መቐጸልታ ምዕራፍ ናይ ቻፕተር 2 ተዛሪብና ዝሓለፈ ሰሙን ማለት እዩ። ኤክስኪውዝ ሚ። ሕጂ ሎም መዓልቲ ድማ ምዕራፍ ናይ ቁጽሪ 3 ክንዛረብ ኢና ማለት እዩ። ሕጂ እዚኣ እንታይ እያ እታ ምዕራፍ ማለት እዩ? ቻፕተር 3 ናሽናል እንታይ ትብል ማለት እዩ? መሰረታዊ መሰላታትን ናጽነታትን እቲ ጉቡኣትን ዘሎ ማለት እዩ ነቲ ዜጋ ኤርትራዊ። ሕጂ እዚኣተን 11 እየን፣ ቁጽሪ 14 ትጅምር ክሳብ ቁጽሪ 24 እየን። ኦኬ፣ እዘን 11 ዓንቀጻት ብዛዕባአን ኣናሊሲስ ክንገብር ኢና ቁሩብ፣ ማለት በብሓንቲ ክንዛረበለን ብዛዕባአን ማለት ዘይኮነሲ፣ እቲ ትርጉመን ንምንታይ እየን ኣብ ስኒትሲ ነዚአን ክጽሕፈን እንከላ ኣብዛ ዶኩመንት እዚኣ ንምንታይ ኣብኣተን ኣተኪራ ብዛዕባአን ክንዛረብ ኢና። እቲ ኣገዳስነቱ ክንዛረብ ኢና። ድሕሪኡ ድማ ቁሩብ እቲ ናይ እዚኣ ስኒት ዝገበረቶ ናይ 57ን ናይ 97ን ካብ ክልቲኡ ጸጽቡቑ ጾሚቓ ኣብ ከምዚ ዘብጽሓቶሲ ከመይ ነይሩ እቲ ኣገባብ ብዛዕባኡ ቁሩብ ሓሳባት ከነካፍለኩም ኢና። ክቡራት ኣጋይሸይ ናይ ሎመዓልቲ እንኳዕ ደሓን መጻኹም። ዶክተር እብራሂም ስራጅ ካብ ዓዲ እንግሊዝ፣ ከምኡ እውን ኡስታዝ ናስር ዑመር ዓሊ ካብ ቴክሳስ። እንኳዕ ደሓን መጻኹም ክብለኩም እፈቱ። ብመን ክጅምር? ብዶክተር እብራሂም ንጀምር። እስከ ናይ ዌልካም ሪማርክስ ሃበና። ናይ ሎመዓልቲ ድማ ቻፕተር 3 ምዃና። ሕራይ፣ የቐንየልና ከውሰር፣ ናስር የቐንየለይ። ኣነ ሎመዓንቲ እቲ ቀንዲ ተዛራባይ ኣይኮንኩን፣ ኣብ ዲፋዕ ኮይነ ንናስር ከየጥቅዕዎ ዝሕሉ እየ። ስለዚ ሎሚ ወተሃደር እየ ዘለኹ። ስለዚ እንኳዕ ደሓን መጻኹም። ንናስር ክህቦ ንዕኡ ክሕሉ እየ መፅየ ሎመዓንቲ። Thank you. ኦኬ፣ ሓላው ኣለካ ሎመዓልቲ ናስር። ኣይዋ፣ ኩሉ ግዜ ሰላም ዓለይኩም ወረሕመቱላህ። ብድሕሪ ዶክተር እብራሂም ኮንካ ክትዛረብ ኩሉ ግዜ ሓደ ካብቲ ዝስምዓካ እንታይ እዩ? ሴፍቲ እዩ። ሰላም ዝስምዓካ። ናቱ ብኣርባዕተ ማእዝን ዝከላኸለልካ። ያ፣ ከምቲ ኢንጂነር ከውሰር ዝሓበርክዮ ማለት እዩ፣ እዚ ኣካል ናይቲ ስኒት ኣብዚ ቀረባ እዋን ማለት እዩ፣ ነቲ ኣብ ዝሓለፈ ዓመታት ከም ሓደ ናይ መጽናዕቲ ጉጅለ ኮይኑ ማለት እዩ፣ ቅድሚ ናብ ምንቅስቃስ ምቕያሩ ማለት እዩ፣ ነቲ ብህዝቢ ዝቐረበሉ ጠለባት ማለት እዩ፣ ዝተወሰኑ ኣካላት ክኸውን ይኽእል እዩ ምናልባት፣ ግን ንዕኡ ሰሪዑ ቅድሚ ናብ ባዕሉ ናብ ዕዳጋ ንኸቕርቦ፣ ናብ ምንቅስቃስ ቅድሚ ምቕያሩ ዘዳለዎም ሰነዳት ነይሮም። ሕጂ ዳግም ነቲ ህዝቢ ከም ብሓድሽ ሪፍሬሽ ንኽገብረሉ ማለት እዩ፣ ዝገብሮ ዘሎ ጎስጓስ እዩ። ከምቲ ዝገለጽክዮ ኣብ ዝሓለፈ ሰሙን ምዕራፍ 2 ኣቕሪብና ብሓንሳብ ኮይና፣ ኣብ ምዕራፍ 2 ብዛዕባ እቶም ቀንዲ ሃገራዊ ዕላማታት፣ መትከላታትን መምርሒታትን ናይቲ ቅዋም፣ ምስቲ ናይ 52 ናይ 97 ብምንጽጻር ማለት እዩ፣ እንታይ እዩ ኣብቲ ዘሎ ኣብቲ ዘየሎ ገሊጽናዮ ማለት እዩ። ኣብዚ ናይ ሎማዓንቲ እቶም መሰረታውያን መሰላትን ናጽነታትን ጉቡኣትን ዝብል ኣብ ገጽ 16 ናይቲ ስኒት ኣቕሪብዎ ዘሎ እማመ ማለት እዩ። ብዛዕባኡ ኢና ክንዛረብ። ምናልባት ከምቲ ሒዝናዮ ዘለና መደብ እንታይ ይመስል ኣብቲ ሓደ ብሓደ ዓንቀጽ ብዓንቀጽ ተመቓቒልናዮ ኣለና። ገለ ክፋሉ ኢንጂነር ከውሰር ከተቕርቦ እያ። ኣነ ምናልባት መእተዊ ሓፈሻዊ ስእሊ ብዛዕባኡ ንምንታይ ኣድልዩ ኣብ ዝብል እየ ንእሽተይ ክዛረብ ማለት እዩ። ምስቲ ምናልባት መብዛሕትኹም ኣብቲ ዝሓለፈ ዘይነበርኩም ወይ ዝሓለፈኩም ንክትከታተሉና ዕድል ዘይረኸብኩም ንዓኹም ዕድል ንምሃብን ምስዚ ናይ ሎሚ ከዓ ብዝሳነ መንገዲ ማለት እዩ ንእሽተይ ምልስ ኢለ ክገልፅ ክፍትን እየ። ስኒት እንታይ እዩ ዝብል ዘሎ፣ ናይ ንሕና ከም ኤርትራውያን ማለት እዩ፣ ኣብዚ ሕጂ እዋን መሰጋገሪ ናብቲ ናይ መሰጋገሪ እዋን ኣብ ንኣትወሉ እዋን መሰጋገሪ ቅዋም የድሊ። እዚ መሰጋገሪ ቅዋም ከዓ ስኒት ብዘምፅእ መንገዲ ዝዳሎ ክኾን ኣለዎ። ንሕና ኣብ ታሪኽና ብውሕዱ ክልተ ቅዋማት ኣለዋና ዕላውያን ማለት እዩ። እታ ሓንቲ ናይ 1952 ኮይና ን10 ዓመት ንኤርትራ ከም ሃገር ወላ ሙሉእ ሃገር ሙሉእ ልኡላውነት ዳ ይንበራ እምበር ን10 ዓመት ዘካየደት። እታ ካልኣይቲ ከዓ ኣብ 97 ናብ ተግባር ቅድሚ ምውዓላ ዝተኾልፈት ግን ከዓ ዝተፈላለየ ፅቡቕ ነገር ካብቲ ናይ ዘለዋን ገለ ካብቲ ናይ 52 ከዓ ድረሳዓቶን ኣሎ። ሕጂ ስኒት እንታይ እዩ ዝገብር ዘሎ? ሕጂ ድሕሪ 30 ዓመት ድሕሪ ናፅነት ማለት እዩ ኣብዚ ሕጂ ንኣትዎ ዘለና መድረኽ ካብ ክልቲኤን ዘዳቀሎ ማለት እዩ፣ ሃይብሪድ ማለት እዩ። ፕላስ ኣብ መስርሕ ብዙሓት ወገናት ተገሊልና ዝብሉ ወይ እውን ኣበርክቶ ኣይነበረናን ኣብ 97 ወይ እውን ካብዚ ንላዕሊ ዝሓሸ ክግበር ይከኣል ነይሩ ኢሎም ዘቕረብዎን ናይ ብዙሓት ሲቪክ ኦርጋናይዜሽንን ብምንፅፃር ማለት እዩ ሓደ ንመሰጋገሪ ክበቅዕ ይኽእል እዩ ዝበሎ ናይ መሰጋገሪ ቅዋም ምስቶም ካልኦት ሰለስተ ተወሰኽቲ ደዳለዎም ሰነዳት የቕርብ ኣሎ ማለት እዩ። ንምንታይ ንዝብሉ ሰባት ንኣብነት ናይ 52 ብጀካ እቲ ዓንተወይ ዝገለፅክዎ ሃገር ዘመሓደረ ቅዋም ጥራሕ ዘይኮነሲ ኤርትራውያን ኣብ ኮፍ ኢሎም ኣብ ሓደ ኮይኖም ብሓገዝ ሕቡራት መንግስታት ኣሜሪካ ክኢላታት ናይ ሕቡራት መንግስታት ኣሜሪካ ማለት እዩ ኢሂን ሚሂን ተባሂሎም ኣብዚ ሕጂ እዋን ኣብዚ ናይ 97 ቅዋም ክስገሩ ክፍትሑ ዘይከኣሉ ወይ ከዓ ከም ብሓድሽ ሪቫይዝ ክንገብሮም ብምፍታንና ጥራሕ ክሳብ ሕጂ ክንፈትሖም ዘይከኣልና ነገራት ኣብ 52 ተፈትሑ ኣለዉ። ንዓቶም ከም ብሓድሽ ሪኒጎሽየት ዝግበረሉ ምኽንያት የሎን። እሳቶም ከም ዘለዎም ብመንፈስ ማለት እዩ ኣብዚ ናይ 97 ቅዋም ክህሉ ነይርዎ። ካብ ዘይነበሩ ከዓ ኣብዚ ሕጂ ዝበሃል ዘሎ እማመ ኣብዚ ዝመፅእ ናይ መሰጋገሪ እዋን ክኣትዉ ኣለዎም እዩ ዝብል። ብዙሕ ግዜ ሰባት ዝጋገይዎ ነገራት ኣለዎ። ፌደሬሽን ውድብ ሕቡራት ሃገራት ምስ፣ I mean፣ ሓያላት ሃገራት ምስ ኢትዮጵያ ምስ ገለ ውሽጣዊ ወገናት ናይ ውሽጢ ወገናት ኣቢሎም ኣብ ልዕሌና እቲ ሬፈረንደም፣ I mean፣ ኤርትራ ምስ ኢትዮጵያ ብፌደሬሽን ንክትካየድ እዩ ገይሮም እቲ ኮንስፓይረስ እምበር እቲ ብድሕሪኡ ፌደሬሽን ብኸመይ ይመሓደር ኣብ ዝብል ኣብ ምንዳፍ ናይቲ ቅዋም ግን ካብዚ ናይ 97 ብዘይንእስ መንገዲ ማለት እዩ ኤርትራውያን ኩሉ ዓይነት ተሳትፎ ብምግባር ፍልልያቶም ኣፅቢቦም ብፍላይ ከዓ ከምቲ ቀዳማይ እውን ዝገለፅክዎ ማለት እዩ ናይ 97 ቅዋም፣ ናይ 52 ቅዋም ብሓፈሻ ከዓ እቲ ፌደሬሽን ዝበሃል ማለት እዩ ከም ኣተዓራቂ ሓሳብ ኤርትራውያን ብንፅህና ተቐበልዎ። ግን ኣብ መወዳእታ ከዓ ስርዓት ኢትዮጵያ ምስ ገለ ናይ ኣንድነት ክፋል ኮይኖም ንዕኡ ብምጥላም ተገዲዱ ናብ ብረታዊ ቃልሲ ዝኣተወ እምበር ነቲ መስርሕ ናይ ፌደሬሽን እዋን ብፅቡቅ ድሌት ብፅቡቅ ምሕደራ ምናልባት እቶም ነዚ ናይ 52 ቅዋም ዘይረእኹሞ እታ መእተዊ ጥራሕ እታ ፕሪመብል ትብል ዘላ ንዓ ጥራሕ ተሪእኻዮ እቲ መንፈስ እቲ ሃዋህው እቲ ስኒት ኣብ መንጎ ኤርትራውያን ዝነበረ ኣብ 52 ክትሪኦ ትኽእል። ምናልባት ደጋንኖ ዘለኹ ከይመስል እምበር እቲ መንፈስ እሱ ንክልቲኤን ፔጅስ ኣንቢብካ ነታ ናይ 52 ዘላ መእተውን ነዛ ናይ 97 ዘላ መእተውን እንተ ደኣ ኣንቢብካያ እቲ ዝሓሸ ናይ ህዝቢ ተሳትፎ ይህን ምሂን ዝነበሮ ብሩህ ተስፋ ዝረኣዮ መንፈስ ዝነበሮ ኢልካ ተሓስቦ እቲ ናይ 52 ናይ ብሓቂ። እዚ ናይ 97 ብፍላይ ከዓ ሕጂ ድሕሪ 30 ዓመት ሕሱም መግዛእቲ ናይ ደቂ ዓዲ ማለት እዩ ናይ ኤርትራውያን ማለት እዩ ተመሊስካ ክትሪኦ ከለካ እቲ ናይ 52 ኤርትራ ንሱዳን ኣይትኸይድ ናብ ሱዳን ፍርቂ ኣይትኸይድ፣ ናብ ኢትዮጵያ ኣይትኸይድ፣ ናህና እዩ ተባሂሉ ኣንድነቶም ወላ ናፅነቶም ብሓንሳብ ይህን ምሂን ተባሂሎም ዝሰርሕዎ ዓይነት ከምዚ ኔጎሽየትድ ውዕላት ኢኻ ትርኢ ኣብኡ። ኣብዚ ናይ 97 ከም ዝበልክዎ ሕጂ ብፍላይ ድሕሪ 30 ዓመት ሽዑ ምናልባት ኣብ ናይ 97 ብዙሕ ኣይስተባህልን ነይሩ ሰብ። ሕጂ ክትሪኦ ከለካ ግን ክሕደት፣ ጥልመት እዩ እቲ መሰረቱ። እቲ መሰረቱ ኣነ እየ ናፅነት ኣምፅአ፣ ኣነ እየ ብሒተያ፣ ኣነ እየ ናይ ዊነር ቴክስ ኢት ኦል፣ ኣነ እየ ስዒረ፣ ኣነ እየ ከዓ ቁማር ዝብለኩም ንኩሉ ዓይነት ክሳተፉ ዝግብኦም ቀሊል ኣበርክቶ ዘይነበሮም ወረ ገሊኦም ሲ ካብቲ ናይ 50ታት እውን ኣትሒዞም ዝነበሩ ናይ ኤርትራ ፖለቲካ ዝሳተፍዎ ዝነበሩ ኖ ንስኻትኩም ብግሊ ብውልቂ ፈላሊኻ ግዛእ ማለት እዩ። ኣበርክቶኦም ብውልቂ ኮይኑ ግን ኣብ ትሕቲ ሱፐርቪዥን ናይቲ ግዜያዊ መንግስቲ እሞ ከዓ እቲ ግዜያዊ መንግስቲ ከዓ በቲ ኣብ ስልጣን ዘሎ ውድብ እተሰርሐ ዓይነት ኣካይዳ ስለ ዝነበረ ክልቲኦም ክትረኣዮም ከለካ ምስ ኩሉ እቲ ፅቡቁ ናይ 97 ንናይ 52 ብዝኾነ ይኹን መንገዲ ክገድፈሉ ክርሕርሖ ወይ ከዓ ኣብ እንዳ ጓሓፍ ከእትዎ ዝህብ ዝኾነ ይኹን ቅቡል ዝኾነ ምኽንያት ኣይነበረን። ምናልባት እታ ትረኣየካ ምኽንያት እንታይ እያ? ነቲ ናይ 52 ጉሒፍካ ከም ብሓድሽ እዚ ሕጂ ሎሚ ኤክስትሪሚስት ዝኾኑ ፅንፈኛታት ማለት እዩ። እዞም ፅንፈኛታት ኣብ ሰዓት እዚ ከም ብሓድሽ ሪኒጎሽየት ንገብር ኣለና። ኤርትራ ናይ ኩላትና ኤርትራውያን ዘይኮነትሲ ዝተወሰነ ክፋል ናይ ኤርትራ ሱፐር ናይ እንኮ ናይ መፃኢ ናይ ኤርትራ ክውስን ዝግብኦ ገለ ክፋል ምስ ህዝቢ ትግራይ ተሓዊሱ ተዘይኮይኑ ብምሉእ ህዝቢ ኤርትራ ብማዕረ ነዛ ዓዲ እዚኣ ኣይትብፅሑን እያ ዝብል ናይ ፅንፈኛታት ስምዒታት ዘበገሶ ይመስል። ምክንያቱ መብዛሕትኡ እዚ ሕጂ ከም ብሓድሽ ዳግም ሪቪዥንስ ሪቫይዝ ዝገብርዎ ዘለዉ ኣብ 52 ኣብታ ቀዋምሳ ተመሊሱ እዩ። ሕጂ በዝን ብካልኦት ምክንያት ልዕሊ ኩሉ ከዓሲ ቅዋም ኖርማልስ ቅዋም ኣብ ዝኾነ ቅዋም ማለት እዩ ኣለካ ቅዋም፣ እቲ ቅዋም እሱ እንተ ኣውትዴት ኮይኑ ማለት እዩ ኣፕግሬድ ኢኻ ትገብሮ፣ ኣመንድመንት ኢኻ ትገብሮ። ኣፕግሬድ ዝበሃል ነገር ኣሎ፣ ኣመንድመንት ዝበሃል ኣሎ። ናይ ኣመንድመንት ሜካኒዝምስ ከ ኣለዎ። ኣብ ክንዲ ከምኡ ምግባር ማለት እዩ ንብሙሉእ ነቲ ናይ 52 ጠንጢንካ ሓዳስ ኤርትራ ትበሃል ክህበኩም እየ፣ እዚኣ ትትረፍኩም ዝብል እዛ ናይ ዶዝሞንድ ቱቱ፣ ጳጳስ ዶዝሞንድ ቱቱ ስቶርያ ትዘክረካ። ንሕና ደቡብ ኣፍሪካውያን መሬት ኣብ ኢድና ነርና፣ ፀዓዱ ናብ ዓድና ክመፁ ከለዉ ከዓ ብጀካ መፅሓፍ ቅዱስ ዝሓዝዎ ኣይነበሮምን። መፂኦም ተዓሚትካ ከመይ ጌርካ ከም ዝፅለ ክንምህረኩም ኢና እሞኒ ዓይንኹም ዓሙቱ ኢሎምና። ዓይንና ዓሚትና ምስ ፀለና ቋሕ ተበልና ኣብ ኢድና መፅሓፍ ቅዱስ ሒዝና ተሪፍና፣ ንሳቶም ከዓ መሬትና ወሲዶሞ ገለ ትብል። ንዓይ እዛ ናይ ሓዳስ ኤርትራ ብኸምኡ እያ ተዘክረኒ። ምክንያቱ ሓዳስ ኤርትራ እንታይ እያ ትገብር? ኣብ ክንዲ ኤርትራውያን ናፅነት ምስ ኣምፅኡ ኣብ 91 ነቲ ናይ 52 ዝነበረ ቅዋም ከም ዘለዎ ሓደ ኢሎም ፕሮቮክ ገይሮም ኦን ደይ ዋን ሓደ ልክዕ ከምታ እንግሊዝ ካብ ኤርትራ ክወፅእ ከሎ ነዛ ናይ 52 ኣብ ስልጣን ካብ መግዛእቲ እንግሊዝ ናብ ኤርትራውያን ብመንገዲ ፌደሬሽን ናይ ኢትዮጵያ ኣቢሉ ንክሰጋገር ከም መሰጋገሪ ዝመፀት ነይራ ናይ 52 ቅዋም። ሕጂ እዛ ቅዋም እዚኣ ከዓ ልክዕ ነቲ ድሕሪ ናፅነት ዝተፈጥረ ኩነታት ናይ 91 ዋላ ድሕሪ 93 እውን ክንብል ንኽእል ኢና ከም መሰጋገርስ ከም ዘላቶስ ከተበግስ ኦን ደይ ዋን ንዓኣ ኢምፕሊመንት እንተንገብራ ብህዝቢ ዝተመርፀ ባይቶ ምሃለወና ነይሩ። ኦን ደይ ዋን ብህዝቢ ዝተመረፀ ፕረዚደንት ክህሉ ይኽእል ነይሩ። ኦን ደይ ቱ ኣመንድመንት ተጀሚሩስ ሎሚ ጓል 30ን ገለን ዓመት ሃገር ክትህልወና ትኽእል ነይራ። ንልዕሊ ካብ 52 ተሓሲብካያ ማለት እዩ 60 ዓመት ዝኸደ ቅዋም እሞ ከዓ ማቹር ዝኾነ ቅዋም ምሃለወና ነይሩ። ልዕሊ ኩሉ ከዓ ታሪኽና እዩ። ታሪኽና እዩ። እቲ ቅዋም ሓደ ካብቲ ታሪኽ ኣካል ናይቲ ኤርትራዊ ሃገራዊ መንነት እዩ። ኤርትራ ከመይ ገይራ ከም ዝተሰርሐት ዝገልፅ እዩ። ክህሉ ይኽእል ነይሩ። ስለዚ ናይ ስኒት ኣርጊመንት እዝን ካልእን እዩ ዝውስኽ። እዚ ብዛዕባ እቲ ሓፈሻዊ ስለምንታይ እዩ ስኒት ናይ 52 ናይ 97 ሃይብሪድ ጌርካ ዝሓሸ ቅዋም ክመፅእ ይኽእል እዩ ጥራሕ ዘይኮነስ እሱ እዩ ከም መሰጋገሪ፣ እሱ እዩ ስኒት ከምፅእ ዝኽእል፣ እሱ እዩ ንኤርትራውያን ናብ ንቡር ክመልስ ዝኽእል ዝብል ዘሎ ክህቦ ዝደለኹ መእተዊ እዩ። ምናልባት ምስዛ ናይ ሎማዓንቲ ኣርእስቲ ከተሓሕዘልኪ ተደሊኺ ምእንቲ ንስኺ ክትቅፅሊ ክብርቲ ሓፍቲ ኢንጂነር ከውተር። ናይ ሎሚ ኣርእስትና ባዕሉ እቲ መሰረታውያን መሰላትን ናጽነታትን ግቡኣትን ናይ ዝብል ምዕራፍ 3 ገጽ 16 ኣብዚ ናይ መሰጋገሪ ቅዋም ዘሎ እንዲና ክንዛረብ። ኣብኡ እንተተመሊስና እንታይ ኢና ንርኢ? ናይ 52 ቅዋም ኣሎ፣ ናይ 97 ቅዋም ኣሎ። እዚ ሕጂ ስኒት ነዞም ክልቲኦምን ፕላስ ካብ ካልኦት ተመክሮ ኣምፂኡ ዝእምሞ ዘሎ እማመ ማለት እዩ። እንተ ደኣ ርኢኻዮ ናበይ እዩ ዝምለስ? ስቲል ናብቲ ሽዑኡ ናብቲ መሰረታውያን ዝበሃሉ ናብ 52 እዩ ዝብገስ። ስኒት ካብተን ኣርባዕተ ኣዳልይወን ዘሎ ዶኪመንትስ እታ ሓንቲ እዛ መሰጋገሪት እያ። እታ ካልኣይቲ ከዓ ክትርሳዕ ዘይብላ ኣዝያ ፍልይቲ ኣበርክቶ ዝብላ ኣነ እዛ ናይ Universal Human Rights Declaration Amended Version ትብል እያ። ኣብ ጉግል ከይድና እንተ ደኣ Universal Human UHRD እንተ ደኣ ሰርች ጌርና ወይ ከዓ Universal Human Rights Declaration እንተ ደኣ ሰርች ጌርና እንታይ ትርእዩ መስለኩም? ኣብ መብዛሕትኡ ገለ ሃገር ንኣብነት ቸኮስሎቫኪያ ምሻላ Universal Human Rights Declaration.ch ኢላ ነዛ ስኒት ጌራታ ዘላ ነዘን ናይ UN 30 ኣርቲክልስ ማለት እዩ ንቸኮስሎቫኪያ ብዝጥዕም መንገዲ ኣዳፕት ገይሮም ኤዲት ገይሮም ናትና ቨርሽን ናይዛ ሂውማን ራይት ዲክለሬሽን ይብሉ። ናይ ካልኦት ኦልሞስት ዳርጋ ኩለን ሃገራት ናተን ቨርሽን ኣለዋ። ስለዚ ኣብ ኤርትራ credit is supposed to go to ስኒት። ኣይምበልኩን ነይረ ኣነ ኣብቲ መስርሕ ናይቲ ሽዑ ምፅሓፍ ስለ ዘይነበርኩ ከም ብደገ ዝነበርኩ ኮይነ እየ ዝዛረብ ዘለኹ። ንስኒት ክረዲት ክወሃባ ይግብኦ። ምክንያቱ ካልኦት ዘይገበርዎ ብዓብዪ ወላ እቲ መንግስቲ እውን ዘይገበርዎ ነዚ ናይዚ ስታንዳርድ ናይ ሂውማን ራይት ዲክለሬሽን ንኤርትራ ብዝሳነ መንገዲ ማለት እዩ 30 ተደምሮ ሓሙሽተ ጌራ ኣዳልያ ኣላ ማለት እዩ። ሕጂ ተመሊስና እንተ ደኣ ርኢናዮ ንዕኡ ማለት እዩ መዓስ እዩ እዚ ናይ ዩኒቨርሳል ሂውማን ራይት ዲክለሬሽን ወፂኡ እንተ ኢልና ኣብ 1948 ኣብ UN ኣፕሩቭ ዝገበሮ ዲክሌር ዝገበሮ ውዑል ናይ መሰል ናይ ደቂ ሰባት ኣዝዮም ዳርጋ ካብ ናይ ሰብ ስራሓትሲ እቲ ዝተማልአ ካብ ናይ ሰብ ስራሓትሲ እቲ ዝተማልአ ዝሓሸ ትብሎ ንመሰል ናይ ደቂ ሰባት ኮምፕረሄንሲቭ ክትብሎ ትኽእል 30 ኣርቲክልስ ዘሎ እዩ። እዚ ኣብ ፅባሕ ናይ መብዛሕትአን ናይ ኣፍሪቃ ሃገራት ካብ መግዛእቲ ናይ ባዕዳውያን ብፍላይ ናይ ኣውሮጳውያን እንከላይ ኤርትራ ማለት እዩ ኣብ ዝወፃሉ ስለ ዝወፀ መብዛሕትአን ተን ሽዑ ዝወፃ ዝነበራ ሃገራት ኣብ ልክዕ ከምዚ ሕጂ ስኒት ኣቕሪብዎ ዘሎ ኣብቲ ዓንቀፃተን ኣብዚ ክፋል ናይ መሰረታውያን መሰላት ዝብል እየን ዘእትዎ። እቲ ባክቦን እቲ መሰረት ናይቲ ዝፅሕፎ ኣብቲ ቅዋመን እዚ እዩ። ሕጂ ናይ 52 ተመሊስካ እንተ ደኣ ርኢኻያ ነዚኣ ፅቡቅ ጌራ ትገልፅ። ሕጂ ናይ 97 እንተሪኢኻያ መሰረታ ኣብዚ ናይ ዩኒቨርሳል ሂውማን ራይትስ ዲክለሬሽን ዝብል እዩ። ስኒት ከዓ እንታይ እያ ጌራ ኣገዳስነት እቲ መሰረት ኣነ እዚ እንታይ ምበልኩ እዚ ኩሉ ኤርትራዊ እዚ ኣብ ቤት ትምህርቲ ከም ካሪክለም ነዚ ናይ ዩኒቨርሳል ሂውማን ራይት ዲክለሬሽን ኣብ ገለ ኣብቲ ናይ ሲቪክ ክስታይ ክላሳስ እንተዝወሃብ ነይሩ እዚ can you imagine ናይ 97 ቅዋም ከምቲ ብቀዳማይ ዝተንከፍክዎ ማለት ናይ 97 ቅዋም ሲ ጭው ዝበሉ ወታደራት ኣብ በረኻ ዝነበሩ ዕድሚኦም ሙሉ እሞ ከዓ ብዝተፈላለየ ናይ ኮሚኒስት ኣተሓሳስባ ኢንፍሉወንስ ዝኾኑ ገሊኦም ራሻ ኣብዚ ቻይና ራሻ በፂሖም ዝመፁ ኣብ 97 ዝኾነ ይኹን ዓይነት ናይ ቅዋምን ቅዋማውነትን ኢን ፕሪንስፕል ከይተቐበሉ ናይ 97 ቅዋም ፅሒፍካ ክቕበሉኻ ምፅባይ መጀመርያ ካብቲ መንግስቲ ካብቶም ፖለቲሽንስ ካብቶም ሊደርስ ነበሩ ማለት እዩ። ኣበይ ከይትበፅሑ ጥራሕ ኢሎም ሸንኮለል የብሉኻ ከም ዝነበሩ ትርድኦ። ምክንያቱ ብባህሪኡ እቲ ዝነበርዎ እቲ ዝነበሮም ፖለቲካል ኣተሓሳስባ ኣብቲ ግዜ እቲ ቅዋም ቅዋማውነትን ዝቕበል እውን ኣይኮነን። ኩሉ ዓይነት ምስምሳት ኩሉ ዓይነት እዚ ዘምፅዎ ኣሎ ናይ ሰልፍ ሪላያንስ ዶ ተፃብኦታት ናይ ደገ ኣለና ዶ ገለገለ እንዳበሉ ከደናጉዎ ምዃኖም እቲ ድሕረ ባይትኦም ጥራሕ ርኢኻ ትኸይድ። እዚ ኣብቲ መንግስቲ ሳይድ እዩ ማለት እዩ። ኣብቲ ህዝቢ መፂኻ ከዓ ዝኾነ ይኹን ተመክሮ ናይ ቅዋምን ቅዋማውነትን ዘይነበሮ ኣብታ ዝነበረሉ እዋን እውን ብከምኡ በዚ ንሕና ንፈልጦ ታሪክ ማለት እዩ ናይ ፌደሬሽንን ብረታዊ ቃልስን ዝተወደአ ማለት እዩ። ሓደ ፅቡቅ ቅዋም፣ ፅቡቅ ተሳትፎ ናይ ህዝቢ ዝነበሮ ቅዋም ክግበር ይከኣል ነይሩ ኢልካ ክትሓስብ ኣይትኽእልን ኢኻ። ኣነ ዝከረኒ እዞም ሕጂ ቅዋም ናይ 97 ሙሉእ እዩ ነይሩ፣ ህዝቢ ተሳቲፍዎ እዩ ገለ ዝብሉና ዘለዉ ማለት እዩ። ምስ ኩሉ ኣኽብሮት ማለት እዩ። ኣብ ድምፂ ሓፋሽ መፂኦም ብዛዕባ ቅዋም ናይ 97 ኣብ ምንዳፍ ቅዋም ህዝቢ ከመይ ይሳተፍ ኣሎ ገለ ተባሂሎም ኢንተርቪው ኣብ ዝግበረሉ ዝነበሩ እዋን ኣነ ባዕሉ፣ ፕሮፌሰር ዶክተር በረኸት ባዕሉ ከይተረፈ፣ ህዝቢ ደኣ፣ ንሕና እኮ ካብ መጀመሪኡ እውን ናፅነት እስኹም ካባና ትሕሹ ኮንኩም እምበሪ ንሕና ደኣ ኣጥፊእና ነርና እንዲና። ስለዚ ከይድኩም ብረታዊ ቃልሲ ጌርኩም ናፅነት እዩ ዝሕሸኩም ኢልኩም ናፅነት ዘምፃእኩምና ንደቅና፣ ሕጂ እውን ንዓና ይበቂዕ ትብልዎ ቅዋም ባዕልኹም ግበርዎ፣ ንዓና ኣይትሕተቱና ይብሉና ኣለዉ። በዛ ዓዲ እዚ፣ በዛ ዓዲ እዚ፣ ኣብዚ ህዝቢ እዚ ተኸድካ፣ እቲ ህዝብስ ከምኡ እዩ ዝብለካ ይበሃል ነይሩ። ሕጂ ኣይብልን እዮም ኣይብልን እያ፣ ናይ ብሓቂ ይብል እዩ። ምክንያቱ ተመክሮ ዝበሃል ነገር ኣይነበረን። ደሓር ከዓ ነቲ ውድብ ይኣምኖ ስለ ዝነበረ፣ እቲ ህዝቢ እዚ እኹል ተሳትፎ ገይሩ ኣይበሃልን እዩ። ስለዚ ክትሪኦ ከለኻ ማለት እዩ እቲ ዝመፁ ኣርጊመንት ባዕሉ እቲ ንኣብነት ሲ ኣንቶዮ ናይ ገለፅክዋን ሓሊፈ ኣለኹ ነዛ ናይ 52 ኢንትረስቲንግ ናይ 52 ሲ ሓደ ኣውትዴትድ ይብሉኻ ነው። ኣውትዴትድ እንታይ ማለት እዩ? ኣብ 91 ኮይንካ ክትሪኦ ከለኻ ናይ 52 ወዲ 39 ነይሩ ማለት እዩ። ሕጂ ናይ 52 ከም ዘለዎ ከተጀምሮ ትኽእል ነርካ፣ ከተጀምሮ ኣይትኽእልን ኢኻ። ግን ብውሕዱ እቲ ስፕሪት ናቱ፣ እቲ ኣብኡ ዘለዉ ውዑላት ተገይሮም ዘለዉ፣ ብፍላይ ከዓ እቶም ኮንትሮቨርሻልስ ዝበሃሉ ነበሩ እሞ ከዓ ተፈትሑ ኣምፂኻ ኣብ ናይ 97 ከተምፅኦም ትኽእል ኢኻ። እዚ ሕጂ ባይ ዲዛይን ኮነ ኢልካ ትገድፎ። ኣት ሴም ታይም ከዓ ኖ ሕጊ እንዳባ ገለ ክብለካ ከዓ ትሰምዕ። ሕጊ እንዳባ ከዓ ናይ 100 ዓመታት ታሪክ፣ ናይ 100 ዓመታት ደሎ እሞኒ ዝተወሰነ ክፋል ናይ ኤርትራ ንዝተወሰነ ሓንሳብ ሓንሳብ ከማ ንዝተወሰነ ቪሌጅስ ናይ ኤርትራ ዝወፀ ሕጊ እንዳባ እዩ። ሕጂ ንዕኡ ከም መወከሲ ክጥቀመሉ የብለካ። የስ ክጥቀመሉ ኣለዎ። ንዕኡ እንዳተጠቀምካ ግን ኣት ሴም ታይም ከዓ ሓደ ብኤክስፐርትስ ናይ UN፣ ክገርመኩም ኣገይን፣ 98 እዚ ፔጅ ኣላ ናይ ኮንስቲቱሽን ናይ 52፣ the first 70 pages ማለት እዩ። ብዛዕባ እቲ መስርሕ፣ እቲ ሚኒትስ ናይቲ ኣኼባ ከመይ ከም ዝነበረ፣ ባክ ኤንድ ፎርዝ እንታይ ዓይነት ዲስካሽን ይግበር ነይሩ እንተ ደኣ ርኢኹሞ፣ እሞ ከዓስ ብኤክስፐርትስ እዩ፣ ብኤክስፐርትስ። እቲ ኮሚሽነር ኣነ ናይ ብሓቂ እየ ኣድኒቐዮ። እዚ ፅሒፍዎ ዘሎ ሚኒት ተፃሒፉ ዘሎ ናይ ብሓቂ ብተግባር እንተ ደኣ ከምኡ ዓይነት ዴዲኬሽን፣ ከምኡ ዓይነት ተወፋይነት ገይሩ ይሰርሕ ነይሩ ኮይኑ ናይ ብሓቂ ክድነቕ ዝግብኦ እዩ። ኣነ ንዕኡ ከም ዘለዎ ኣብ እንዳጓሃፍ ምእታው ቅንዕና ኣይነበረን ናይ ብሓቂ። And at the same time ምንኣድ ከይከውን፣ ስኒት ነዚ ተመሪሳ፣ እዚ ናህና ሓደ ካብ ኣርካናት ናይዚ ናይ ኤርትራዊ ሃገራዊ መንነት እዩ። ሓደ ካብቲ ኣካል ናይቲ ቃልሲ ናህና ኢላ ንዕኡ ተመሪሳ ምፍታሻ ናይ ብሓቂ ክሬዲት ክወሃባ ዝግብኦ እዩ እሞኒ፣ ቅድሚ ምውዳእይ እዛ ናብ ከውሰር ቅድሚ ምሕላፈይ እዚ ናይ ኣድማሳዊ ሕግታት እዚ መሰላት ናይ ደቂ ሰባት ንብሎ ዘለና ናይ 52 ቅዋምና ኣብኡ ዝተሰረተ እዩ። ናይ 97 እውን ከምኡ እዩ። እዚ ሕጂ ስኒት ተቕርቦ ዘላ እውን ንሱ እዩ። ስለዚ ሓደ ካብቲ ንናይ 97 ኣብ ከምዚ ሲቹዌሽን ንክወድቕ ዝገበሮ ርድኢትና ብዛዕባ እዞም መሰላት እዚኦም ኣብ ኣዝዩ ዝተሓተ ደረጃ ስለ ዝነበረ ካብ መሪሕነትና ጀሚርካ ክሳብ ከም ህዝቢ ማለት እዩ። ስለዚ ታንክስ ቱ ስኒት። ኣነ ምበልኩ ልዕሊ እዛ ትራንዚሽናል ቻርተር ከማን ነዘን 30 ፕላስ 5 ኢልናየን ዘለና ዲክላሬሽን ኦፍ ሂውማን ራይትስ ኣዚና ክንጉስጉሰለን ኣለና። ቅዋም ንበይኑ መፅሓፍ እኹል ኣይኮነን። ክንደይ ቅዋም ዘይብሎም እቶም ዝገዝኡና ባዕሎም ከም ኢትዮጵያ ሲ ካብ 1930 ኣትሒዞም ብውሕዱ ሓሙሽተ ቅዋም ዝነበሮም፣ ግን ቅዋም ንስለ ቅዋም ደኣ እምበረ፣ ግደፍ ዶ ጉዳያቶም ክፈትሓሎም ሲ ምሳና ዝነበሮም ዝምድና፣ ምሳና ጉዳዮም፣ ምሳና ዝነበሮም ጉዳይ ከማን ብዴሞክራሲያዊ ኣገባብ ንክፈትሕዎ ከማን ኣይከኣሎምን። ብኣንጻሩ ናብ ደም መፈሳሲ እዩ ወሲዱ። ብዙሓት ሃገራት ክጥቀስ ይከኣል እዩ። ኩሎም ቅዋም ስለ ዘለካ ባዕሉ ፍታሕ ኣይኮነን። እንታይ ደኣ እቲ ኮንሰፕት ናይ ኮንስቲቱሽናሊዝም ባዕሉ እቲ ቅዋማውነት ከም ኮንሰፕት ምቕባል፣ ልዕሊ ኩሉ ከዓ እቲ መስርሕ ዋንነት ክስምዖ ኣለዎ እየ ዝብል። ኣብዚኣ እውን ከምኣ ማለት እዩ። ኣብዛ ኣድማሳዊ መሰላት ንብሎ ዘለና፣ የስ፣ 30 ፕላስ 5 ኣለዋ። እዚአን ኣብ ደም ኤርትራውያን ክሰርፃ ኣለወን። እዚ ማለት ግን እቲ ዊሊንግነስ፣ እቲ ሬዲነስ እንተዘይሃልዩ ትርጉም የብሉን። ንምንታይ ኢኹም ዝብሎ ዘለኹ፣ ካብዞም ኣብ ደገ ወፂኦም ሎሚ ኣብ ሚድያ ማለት እዩ ወፂኦም ድጉስጉሱ፣ ቀሊል ዘይኮነ ሰባት ካብኣቶም፣ ብፍላይ ከዓ ካብቶም ኣዝዮም ኤክስትሪሚስትስ ዝበሃሉ ኣብ ሰዓት እዚ ክጅምሩ ከለዉ መደባቶም ነዘን ዩኒቨርሳል ሂውማን ራይት ዲክለሬሽን ኣርቲክል ብኣርቲክል እዚኣ እያ እታ ፍታሕ ኢሎም ወፂኦም ንህዝቢ ዝሰብኩ ዝነበሩ፣ ኣብ መጨረሻ ምስቲ ንፋስ ተወሲዶም ሎሚ ኣብ ኣዝዩ ኤክስትሪሚስት ዝኾነ ቪውስ፣ ኤክስትሪሚስት ቪውስ ከይዶም፣ እዛ ሃገር እዚኣ ናይ ዝተወሰነ ክፋል እያ ዝብሉ ስለ ዘለዉ፣ እኹል ኣይኮነን። ሕጂ ኣብ ዶኪመንት ግን ነፍሲ ወከፍ፣ ብፍላይ ከዓ እቲ ሓድሽ ወለዶ ኣብኡ ክበፅሕ ዘይተኣደነ ፃዕሪ ክንገብር ከም ዘለና እየ ከዘኻኽር እሞኒ ናብ ኢንጂነር ከውሰር ከሕልፈኩም፣ ብድሕሪኡ ዳሕራይ ከመልእ ኢና። Thank you። ናይ ብሓቂ ኣመስግነካ ክቡር ሓው ናስር ዑመር ዓሊ። ኣነስ መእተዊ የለካ እሞ ነይረ፣ ወዲእካየን ኩለን እተን ነጥብታት። ብጣዕሚ ፅቡቅ ዝኾነ ነጥብታት ኣልዒልካ። ኣይደግመንን እየ፣ ግን ሓደ ክልተ ነገራት ኣሎ፣ ፅንሕ ኢልና ወላ ምስ ዶክተር እብራሂም ስራጅ ከነልዕለን ማለት እዩ። ግን ንምምሃር ማለት እዩ፣ ነምህር እንዲና ዘለና። ሼር ክገብሮ ቅልጥፍ ኢለ፣ ክትስእሉ ተደሊኹም ስናፕሻት ክትወስዱ ትኽእሉ ኢኹም ማለት እዩ። ካብቲ ሼር ዝገብሮ ዘለኹ ንሱ ድማ ንናይ ሎም መዓልቲ ቻፕተር 3። ኦኬ። ኦልራይት፣ ይረኣይ ኣሎ። ቅልጥፍ ኢልና። ኦኬ። ኦኬ። ሶ እዚኣ እንድያ ናይ ሎም መዓልቲ ተዛርበና ዘላ፣ መግለፂ ናታ በብሓንቲ ካብ ነንብቦ ጥራሕ እቲ ዘሎ፣ one second። እተን ዘለዋ 11 ነጥብታት ብዛዕባን ክንዛረብ። ኦኬ። እታ ቁፅሪ 14 እምበኣርከስ ከም ትሪእዎ ዘለኹም ኣብ ስክሪን እንታይ ትብል? Equality under the law። ኦኬ፣ ቁሩብ ሓደ ክልተ ካብኣተን ክትዛረበለን ተደሊኻ ዳሕራይ፣ ኡስታዝ ናስር፣ you can። ኢኳሊቲ ከመይ እዩ ኩሎም ዜጋታት ኣብ ትሕቲ እዚ ኮንስቲቱሽን ኢኳል ምዃኖም፣ ማዕርነት ኣብ ትሕቲ ሕጊ ትበሃል እያ እታ ነገር ማለት እዩ። ደድሕሪኣ ዘላ፣ ኦፍ ኮርስ ነጊርናኩም ኢና፣ ነቲ ዝርዛር ናይዚ በብሓንቲ ዓንቀፃት ንገልፆ ዘለና ክትረኽብዎ ትኽእሉ ኢኹም፣ ኣብቲ ዶኪመንት ኣሎ ማለት እዩ። ቁፅሪ 15፣ right to life and liberty፣ መሰል ህይወትን ሓርነትን ማለት እዩ። ድሕሪኣ ዘላ እንቲ you can get an idea ማለት እዩ እንታይ እያ እዚኣ ቻፕተር። 16 ድማ right to human dignity ትብል። ኦኬ፣ እቲ ዲግኒቲ ከም ዘለካ ከም ሂውማን ቢንግ ክሕለወልካ ኣለዎ ማለት እዩ። ሕፅር ዝበለ እዩ ናይዚ መግለፂ፣ ገሊኡ ድማ ንውሕ ዝበለ እዩ። ናይ ቁፅሪ 17 ድማ arrest, detention and fair trial ዝብል፣ እዚ ድማ ኣብ ፍርዲ ወይ ድማ ኣብ ቅያዳ በሃል ክትሓልፍ እንከለኻ እንታይ ዓይነት መሰላት ኣለካ ማለት እዩ። ሞስትሊ ቁፅሪ 18 right to privacy፣ ንስኻስ ከም ዜጋ ናይታ ሃገር ፕራይቨሲ ኣለካ። ራይት ናይ ፕራይቨሲ ክበሃል ከሎ ንስኻ ከም ናይ ኣብዚ ዓዲ ዘሎ የፈርሙና፣ ዶክተር ተኸይድካ ራይት ናይ ፕራይቨሲ ናትካ፣ ኩሉ ሕክምናኻሲ ፕራይቨሲ ንሱ ክሕሎ ኣሎ። ተዘይተሓልዩ ካልእ ነገር ኣብ ካልእ ሳዕቤናት ከብፅሓካ ከም ዝኽእል ብሕጊ ይሕለወልካ ማለት እዩ። ከምኡ እውን ድሕሪኣ ዘላ ቁፅሪ 19 freedom of expression of opinion፣ ዝኾነ ርእይቶኻ ክትገልፅ ትኽእል ኢኻ፣ መሰል ኣለካ። ሙቭ ክትገብር ካብ ሓንቲ ዓዲ ናብ ሓንቲ ዓዲ፣ ወላ ካብ ውሽጢ ሃገር ንደገ ፓስፖርት ሒዝካ ክትንቀሳቐስ ናፅነት ከም ዘለካ እዚኣ ትገልፅ ማለት እዩ። ሙቭመንት ጥራሕ ዘይኮነስ ኦርጋናይዜሽን ከማን፣ ኣነ ሕጂ ሓንቲ ክለብ ከውፅእ እየ፣ ሓንቲ ኦርጋናይዜሽን ናይ ደቂ ኣንስትዮ ንበል ከውፅእ እየ፣ ከምዚታት ዓይነት እዚ ሙሉእ ፍሪደም ኣለካ ማለት እዩ። ደድሕሪኡ ዝስዕብ ድማ ቁፅሪ 20 freedom of conscience and religion፣ ናጽነት ሕልናን እምነትን፣ ዝኾነ ዓይነት ናጽነት እምነት ክህልወካ መሰል ኣለካ ማለት እዩ። ቁጽሪ 21 discrimination to detriment of any religion፣ እዚኣ ባዕልኻ ከማን ዳሕራይ ክንገልጻ ንኽእል ኢና። 22 recognition of religious bodies as persons before the law ትብል። ኣብ ቅድሚ ሕጊ ሃይማኖታዊ ኣካላት ምስ ሕጋዊ ሰብነት ምፍላጥ ትብል። And one more፣ 23 right to vote and be a candidate for an elective office። እዚ ድማ እንታይ ማለት እዩ? ንስኻስ ራይት ኣለካ ወይ መሰል ኣለካ ንዝኾነ ዓይነት ቤት ጽሕፈት ንኽትምረጽ ዕድል ኣለካ ማለት ወይ ናትካ መሰል ሕልው እዩ። እታ ናይ መጨረሽታ ማለት እዩ ዕለት ናይ ቁጽሪ 24 ድማ ናይ economic, social and cultural rights and responsibilities፣ እዚ ድማ ቁጠባዊ፣ ባህላዊ፣ ማሕበራዊ መሰላት ናትካ ሕልው ምዃኑ በዚኣ ጌርና ቅልጥፍ ኣቢለ እዚኣ ሼር እሱ እዩ። Stop share. Then እንተን 11 ቻፕተር 3 ጽቡቕ ጌራ ትብለን ማለት እዩ፣ ትገልጸን በብሓንቲ። ብዙሕ ነጥብታት ተዛሪብካሉ ክቡር ሓው ናስር፣ ቁሩብ ናፍተን ዩኒቨርሳል ሂውማን ራይትስ ዝበልካየን 30 ኣለዋ ናይ ዩናይትድ ኔሽንስ፣ ሓሙሽተ ድማ ስኒት ዘውፃተን። ብዙሕ ቅድሚ ሕጂ ተዛሪብናለን ነርና ዶክተር እብራሂም። ቁሩብ መዘኻኸሪ ክንገብር ሕልፍ ክንብለን፣ maybe if you can take 2 minutes፣ እንታይ እንተን ሓሙሽተ ክትዛረብ ብዛዕባአን ደልየካ ኣለኹ። እዚኣ ሓንቲ፣ እዚኣ ንዶክተር እብራሂም እያ። ንኡስታዝ ናስር ድማ እንታይ ክሓተካ ደልየ፣ ብዛዕባ እቲ ሕጂ ክትብሎ ዝጸናሕካ ምህላው ጥራሕ ኣይኮነን፣ እቲ ኮንስቲቱሽን ወይ ቅዋም ምሕንጻጽ ጥራሕ እኹል ኣይኮነን። ምትግባር ከማን ብጣዕሚ ኣገዳሲ ነገር እዩ። ሕጂ ንሕና ከም ዘለናዮ ኣብ ዓድናስ እቲ ኣካውንታቢሊቲ ኣሎ ድዩ? ዝኩሉ ሕጂ ክብሉኻ ክእሉ እዮም፣ ኣለና። ኩሉ ዝበልክዮ ሕጂ 11ኡ ካብኡ ንላዕሊ ከማን ኣለና ብሉኻ። ግን ኣሎ ድዩ ከምዚ ኣድቮካሲ ግሩፕ ኢንዲፐንደንት ዝኾነ ካብቲ መንግስቲ ነዚ ኣካውንታቢሊቲ፣ ነዚ ነገራት ኩሉ በብሓንትስ ነቲ መሰል ናይ ዜጋ ንበል ፎር ኤግዛምፕል ናይ ሕክምና ኣሎ ድዩ ኣብቲ ከተማ፣ ኣሎ ድዩ ኣብቲ በረኻ ወላ ኣብቲ regions outside of the city equal ዝኾነ ኣክሰስ ፎር ሄልት ኬር ዘሎ፣ ኢኳል ዝኾነ ኣክሰስ ንኤጁኬሽን ዘሎ፣ ኢኳል ዝኾነ ኣክሰስ ንኢኮኖሚክ ኣድቫንስመንት ዘሎ፣ ንከምዚታት ኩሉ እዚ ነገራት እዚ ከምዚ ዓይነት ኣድቮካሲ ግሩፕ ትሕቲ እቲ መንግስቲ ተኮይኑ ዲክቴተርሽፕ ኣሎ ማለት እዩ። So ትርጉም የብሉን ነቲ ቅዋም። ስለዚ ሲ እንታይ ክግበር ይከኣል? እንታይ ዓይነት ሶሉሽን ወይ ድማ ፍታሕ ከምፅእ ይኽእል ከምዚ ዓይነት መሰጋገሪ ኮንስቲቱሽን? ማለተይ ሲ እቲ ነገር ሲ ኣካውንታቢሊቲ ኢኻ ትደሊ። So how do you assure that? እያ እታ ሕቶ። ናስር፣ تفضل. Well, yeah, that's valid ሕቶ እያ፣ ኢንጂነር ከውሰር። First of all, ቅዋም ዝበሃል ስለ ዘየሎ ኣብ ኤርትራ፣ ኩሎም እዞም ክትብልዮም ዝጸናሕኪ ኣለዉ ኢልካ ክትዛረብ ኣይትኽእልን ኢኻ። እዚ ናይ 97 ቅዋም ስለ ዘሎ፣ ሕጂ ብዙሓት ሰባት እንታይ እዮም ዝብሉኻ? ቅዋም ናይ 97 ዳ ይተግበር እምበር፣ ኩሉ በቃ ክሓልፍ እዩ ገለ እዮም ዝብሉኻ። ሕጂ ከምቲ ብቐዳማይ ዝገለጽናዮ፣ ቅዋም ንበይኑ እኹል ኣይኮነን። ካብ ደይሰርሕ ቅዋም፣ መተግበሪ ዘይብሉ ቅዋም፣ ቅዋም የብለይን ኢልካ ንቅዋም ምቅላስ ይቐለል፣ እንተ ደኣ መሰላትካ ከተረጋግጽ ኮይንካ ማለት እዩ። ከም ፔን ኪለር ኮይኑ ሱቕ ኢሉ። ከም ዝበልኮ እኮ፣ ኢትዮጵያ ሲ ካብ 1932 ከባቢ ኣቢሎም ቅዋም ኣለዎም። ግን እዛ ሕጂ ንሪኣ ዘለና ኢትዮጵያ፣ ኣብ ፀሓይ ብርሃን ኣብ ቀትሪ ኣማኢት ኣሽሓት ሰባት ብህይወቶም ዝቕተሉላ ዘለዉ ዓዲ እያ። ሕጂ ናብ ካልኦት እውን ናብ ብዙሕ እውን ክንከይድ ንኽእል ኢና። ቅዋም ዘለወን ዓዲ እንተ ደኣ ኣተግቢርካዮ ፅቡቕ እዩ፣ ተዘይተግቢርካዮ ግን ፅቡቕ መሸፈኒ ድሌትካ ንኽትገብር፣ ንኽትዕምፅፅ፣ ንኽትጎብጥ፣ ንኽትዕብልል ክሕግዝ ዝኽእል መሸፈኒ እዩ። ኣብ ኤርትራ ቅዋም ወይ ከዓ ናይ ቅዋም ባህሊ ወይ ናይ ሕጊ፣ ናይ ብሕጊ ናይ ምኻድ ባህሊ ስለ ዘየሎ ኣይኮነን እቲ ፀገም ኣብ ኤርትራ ዘሎ። እቲ ፀገም ኣብ ኤርትራ ዘሎ እንታይ እዩ? ነቲ መንፈስን ዕላማን ናይቲ ሰውራ፣ ናይቲ ገድሊ ናይ ኤርትራ ጨውዩ ማለት እዩ። ከም ብሓድሽ ነቲ ኤርትራዊ ውዕል ንብሎ፣ ኤሪትሪያን ኮቨናንት ንብሎ ኣሎ፣ ኤርትራዊ ውዕል ንብሎ፣ ብውሕዱ ማለት እዩ፣ እዚ ናይ 52 ቅዋም ንዕኡ ኣብ እንዳ ጓሓፍ ኣእትዩ ማለት እዩ፣ ኣብ ሸልፍ ገይሩ። ባይዘወይ እታ ኣብ ናይ 97 ቅዋም እተገብረት፣ እታ ኣብ ናይ 52 ቅዋም ዝተገብረት እያ ተደጊማ። ንናይ 52 ቅዋም እንተ ደኣ ዘይቅበልዎ ኮይኖም፣ ንናይ 97 ቅዋም ክቕበልዎ ኢልካ ዘይምሕሳብ እዩ። ምክንያቱ ብሓፈሻ እቲ ፀገም ዝኸውን ዘሎ እቲ ቅዋማውነት ዘይምቕባል እዩ። ሕጂ እዚኣቶም እንታይ ኢና ንርኢ ዘለና? ሪቪዥኒስት እዮም። ኣብ 52 ናይ 40ታት ናይ 50ታት ናይ ህዝቢ ኤርትራ ቃልሲ እንተሪኢኽዮሲ ናይ መሰል ቃልሲ እዩ ነይሩ። ንሕና ኣምሓርኛ ኣይንዛረብና ወይ ኣምሓሩ ጓናት እዮም ወይ ሱዳን ከምዚኦም ገለ ስለ ዝበልና ኣይኮነን ናፅነት ናይ ኤርትራ እቲ ጠለብ ናይ ህዝቢ ኤርትራ። ጠለብ ናይ ህዝቢ ኤርትራ ሕቶ መሰል ህዝቢ ኤርትራ እዩ። ህዝቢ ኤርትራ መጻኢኡ ባዕሉ ጥራሕ እዩ ክውስን ዘለዎ፣ ካልእ ክውስንሉ ኣይፍቅድን እዩ። ወላ ናብ ጀና ምውሳድ ይኹን ንሕና ባዕልና ኢና ንወስዶ፣ ባዕልና ኢና ንውስኖ። ግደፍ ዶ ናብ ካልእ ዓይነት ክስታይ። ሕጂ ከምቲ ዓንተወይ ዝበልኩ እቲ ፀገም እንታይ ዝበሃል እዚ ለይሰ ዘንብ ባዕድ ልኩፍር ምሽ? ንደሆል ነቲ ኤሪትሪያን ኮቨነንት ንብሎ ዘለና እቲ ንኤርትራውያን ካብ መጀመሪኡ ካብ 40ታት ሒዝካ ማለት እዩ ሃገር ንክትህልዎም ዝቃለስሉ እቲ ሽዑ ዝነበረ ውዕል ብዓብዩ ደሓር ከዓ እቲ ብሰላማዊ መንገዲ ምዃን ምስ ኣበየ ናብ ወታደራዊ ናብ ገድሊ ዘኸደሙ እሞኒ ብሓንሳብ ዝሞትሉ ዝተሰውእሉ ብደምን ዓፅምን ዝተባዕጠ ዝበሃል ንዕኡ ጥልመት ስለተገብረ እዩ። እዚኣ ኢና እታ ንርስዓ ሕጂ ጥልመት ኣሎ። እዚ ጥልመት እዚ ሕጂ እቲ ኣብ ኤርትራ ዘሎ ስርዓት ብሲስተም እዩ ኣይዛረበሉን እዩ። ግን እቶም ክሳብ እዚ ሕጂ ዝቐረባ ግዜ ከተግብረልና እዩ ክውድኦ እዩ ኢሎም ብተስፋ ዝፅበዩ ዝነበሩ እሞ ዕድመ ኣርኪብዎ ድሕሪ 30 ዓመት ክግበር ከም ዘይከኣል ተስፋ ምስ ቆረፁ ሕጂ ደገ ወፂኦም ኣፎም ከፊቶም ይዛረቡና ኣለዉ ማለት እዩ። ሕጂ እዛ ሕጂ ትርእያ ዘለኺ እዛ ትሰምዕያ ዘለኺ እዛ ኣብ ሶሻል ሚድያ ወፂኻ ትሰምዕያ ዘለኺ ኣብቲ ስርዓት እንተዘይ በዚሓ ካብኡ ትውሕድ ኣይኮነትን እታ ኣተሓሳስባ። ሬቪዥኒስት እዮም። ኣክቹዋሊ እኮ ኣብዚ ቀረባ ግዜ እውን እኮ ኢልና እዩ ባዕሉ ኢሳያስ እንታይ ኢልና ናብ ናይ 41 ኩነታት ተመሊስና ኣለና ብለክ ኣሎ። እንታይ ማለት ናይ 41 ኩነታት? ኩሉ እዚ ሕጂ ንዛረበሉ ኣለና ናብ ናይ 52 ቅዋም ተመሊስና እዩ ዝብል ዘሎ። እቲ ብ52 ዘባእሰና ዝነበረ እሞ ተፈትሐ ከም ብሓድሽ የባእሰና ኣሎ እዩ ዝብለክ ዘሎ። ስለዚ ኣይ ቲንክ እቲ ፀገም ናይ ቅዋም ምህላውን ዘይምህላውን ዘይኮነሲ እቲ ሬዲ ዘይምዃን ንከምኦም ዓይነት ብሓንሳብ ሓቢርካ እዛ ሃገር እዚኣ ናይ ኩላትና ኤርትራ ናይ ኩሉ ኤርትራዊ እያ ዝብል ከም ኮንሰፕት ስለ ዘየሎ እዩ። ኣይ ቲንክ እዚ ምዃኑ ተፈሊጥና ጥራሕ ኢና ፅቡቅ ጌርና ክንቃለሶ ንኽእል፣ ፅቡቅ ጌርና ክንስዕሮ ንኽእል። እቲ ኣብ ኤርትራ ኤርትራ ንቡርነት ተመሊሱ ህዝባ ብሰላም ኣብ ዓዱ ቀሲኑ ዝነብረላ ቫያብል ዝኾነት ሃገር ዝምነ ኤርትራዊ ነዚ ናይ ስኒት ፕሮፖዛል ወይ ከዓ ካብኡ ንላዕሊ ነዚ ናይ ስኒት ከም መበገሲ ወሲዱ ማለት እዩ ካብኡ ንላዕሊ ኣፕግሬድ ገይሩ ተቕሪብዎ ጥራሕ እዩ ንኤርትራ ፍታሕ ከምፅእ ዝኽእል ኢሉ ኣሚኑ ንክቃለሰሉ ጥራሕ እየ እቲ ፍታሕ ኢለ ዝብል። ኦኬ፣ ታንክ ዩ ኡስታዝ ናስር። ኣንተ ወይ ብዛዕባ ኣፕግሬድ ኣመንድመንት ወይ ድማ ተዛሪብካ ነርካ። ሕጂ እንታይ ክብሉካ ክእሉ? ኦኬ፣ እዚኣ ናይ 97 ኣላ። ኦኬ፣ ኣመንድመንት ዘይንገብራ፣ ንሳ ዘይንሕዝ፣ እንታይ ካብዚ ሓድሽ ተምፅኡልና ዘለኹም ወይ መሰጋገሪ ትብሉና ዘለኹም ኣመንድመንት እንዳበልካስ መሊስካ ኣመንድመንት ክግበር ይከኣል እዩ። ሌትስ ኪፕ እታ 97 ተበሉኻሲ እንታይ ኢልካ ትምልሰሎም? ያ፣ ዌል፣ ፈርስት ኦፍ ኦል እንታይ መስለኪ፣ ናይ 97 ከምቲ ብቐዳማይ ዝበልና እዩ፣ ናይ 97 ፅልኢ ምስ ናይ 97 ምስ ወረቐት ፅልኢ የሎን፣ ምስ ዶኪመንት ፅልኢ የሎን፣ ምስ ፀሓፍቲ ናይቲ ዶኪመንት ፅልኢ የሎን፣ ምስቲ ብድሕሪኡ ዘሎ ምስቲ መንፈስ ናይቲ ክስታይ። ሕጂ ብመሰረቱ እታ ናይ 97 ኣብ ጥልመት እያ ተሰሪሓ፣ ኣብ ጥልመት እያ ተደኩና። እቲ መሰረት ናታ ጥልመት እዩ። ሕጂ እቲ ዝጠለመ ከዓ እቲ ንህዝቢ ኤርትራ ግደፍዮ እሞ ዝሓለፈ ሓጢኣቱ እሞ ግደፍዎ፣ ካብዛ ናይ ዝሓለፈ 30 ዓመት ተሪእካያ ሲ፣ እሱ እዩ ከዓ ባዕሉ ኣፖይንት ገይርዎም። ኦኬ፣ ሕጂ ኣብ ከምኡ ዝተመስረተት ስለ ዝኾነት ውፅኢታ ከምኣ ክትከውን። ሕጂ ባዕሉ እቲ ንዓኣ ኮንትራት ዝሃበ ሰብኣይ ከማን ዲክላይን ዝገበራ እያ። ግን እሱ ይኮነን እቲ ሕቶ። እቲ ሕቶ እንታይ ይመስለኪ? ከም ኤርትራውያን ንሕና ሲ ሕቡናት ህዝቢ ኢና። ካብ መግዛእትስ ሃገር ክንሰርሕ ዝኸኣልና ህዝቢ ኢና። መጀመርያ እዚ ማለት እዩ። ሕጂ ቅዋም ምፅሓፍ ማለት ብፍላይ ከዓ ንዝጠለመካ፣ ንዝሰዓርካዮ፣ እሞ ከዓ ኩሉ ዓይነት ካብቲ ፀላኢ ዝገበሮ ገበን ብዘይውሕድ ኣብ ልዕሊኻ ዝገበረ እሱ ኣፃብዕቱ ዘንበረሉ ተቐቢልካ ብኡ ክትከይድ ባዕሉ ካብኡ ዝኸፍእ ተንበርካኽነት የሎን። ወላ ፅብቕቲ ትኹን እታ ፅሕፍቲ። እዚ ሕጂ ብመንፅር እንተ ደኣ ተሳዒሩ እየ ዝብል ዘሎ፣ እንተ ደኣ ስዒርካዮ፣ እንተ ደኣ ብሓይልኻ ኣልጊስ። እዚ ንኣብነት እዚ ናይ 97 ዝበሃል ዘሎ ብጋንኡ ኣብ 97 ነይሩ ተዝኸውን ከም መበገሲ ክትጅምረሉ ፀገም የሎን። ግን ድሕሪ ኩሉ ክሳራታት ኣብ ልዕሊኻ፣ ኩሉ ገበናት ዝተገበረ፣ እቲ ገበናት ዝፈፀመ ኣብ ልዕሊኻ ዝሃበካ ክትቅበል፣ እታ ሎጂክ ኣብዚኣ እያ ትመፅእ እኮ። ንኣብነት እንታይ ኮይና ኢና ካብ ናይ 52 እንደይጀመርና እንተ ደኣ ኢልካዮ ሕጂ ሰብ፣ ዋእ፣ ናይ ሱርኣ ናይ ፌደሬሽን እንድያ ብለካ ሽዑ። እንታይ ናይ ፌደሬሽን? ዋእ፣ UN ዝሃቡና እንድዮም ብለካ ነው። ዋእ፣ ከምዚ ብቀዳማይ ዝገለፅና UN ደኣ እሞ ናይ 93 ስድኣ ደይ UN እዩ መፂኡ ኢንዶርስ ገይርና። UN ምዃኑ ፀገም ኣሎ ድዩ? UN እኮ ኤክስፐርትስ ናይ ሰባት፣ ናይ ቴክኒካል ኤክስፐርትስ ዝሕግዙኻ ደኣ እምበር፣ UN ደኣ እሞ ብቀደሙ እውን እኮ ከምኡ ዓይነት፣ ዋእ፣ ልዕሊ ኩሉ ወረግ ወላ ንኺድ ናብ በዓል ዶክተር በረኸት ንውሰድ። ዶክተር በረኸት ትግርኛ ስለ ዝዛረብ ወይ ቋንቋ ናይ ኤርትራ ስለ ዝዛረብ ጥራሕ ኢና ናይ ኤርትራዊ ዓቕሚ ንብሎ ዘለና እምበር፣ እቲ ትምህርቲ፣ እቲ ኮንስቲቱሽናሊዝም፣ እቲ ካልቸር ናይቲ ኮንስቲቱሽን ባዕሉ ደይ ካብተን ናይ ኣንግሎ ፍራንኮ ገለ ዝበሃላ ካብኣተን ዝመፃ እየን ገለ። ሕጂ ሕጊ እንዳባ እኮ ኣይኮነን ናይ 97 ቅዋም። ናይ 97 ቅዋም እኮ ካብ ተመክሮ ናይ ካልኦት ዓለማት፣ just ሓደ who happen to be Eritrean ተማሂሩ PhD ገይሩ፣ ካልኦት እውን ከምኡ እቶም ምስኡ ዝነበሩ ማለት እዩ። ግን እንተሪኢኻዮም ካብቲ ናይ UN ዝፈልዮ ወላ ሓንቲ ነገር የሎን። ወዲ ዓድና ስለ ግን እዚ እቲ ሲምፕል ኣርጊመንት ነቶም ኣርጊ ዝገብሩ ዝምልሰልክ እየ። ግን ካብኡ ንላዕሊ ግን እቲ ቀንዲ ፀገም እንታይ እዩ ንበል እንዶ ደሓነይ፣ ሎማዓንቲ ኢሳያስ ረቢ ናብ መንገዲ መሪሕዎ፣ ናብ ዓቕሉ ተመሊሱ፣ ሰላም እንተዝእውጅ እሞ ናይ 97 ቅዋም ንግበሮ እንተዝብል፣ ወይ እውን ሓደ ካብቶም ናይ ህግደፍ ንኢሳያስ ገምጢሉ፣ ንሕናሲ ህግደፍሲ፣ ኢሳያስ ማለት ኣይኮናን፣ ኢሳያስ፣ ንሕናስ ግዳያት ናይ ኢሳያስ ኢና። ህግደፍ ሓደ ፕሮግረሲቭ ምንቅስቃስ እዩ። ኢሳያስ ዓሚፅና ኢና፣ ንሕና ባዕልና ግዳያት ናቱ ኢና። ህግደፍ ማለት እኮ ሸሪፎ እዩ። ህግደፍ ማለት እኮ ድሩዕ እዩ። ህግደፍ ማለት እኮ ኣልኣሚን መሓመድ ስዒድ ወይ ካልኦት ንበሎም ደሓነይ እዩ እኮ። ንሕናሲ ባዕልና ግዳያት ኢና። ንሕና ንኤርትራ ፅቡቅ ኢና ንመንየላ። ናይ 97 ቅዋም ናህና ራእይ ነይርና። ኢሳያስ እዩ ኣብይና እምበር፣ ቅዋም ፅቡቅ ናይ 97 ንኤርትራ ይኾና ኢልና ንኣምን። ቻርተር ናይ ህግደፍ ኣሎ፣ ንኤርትራ ዝኸውን ኢልና ንኣምን። ማክሮ ፖሊሲ ናይ ኤርትራ ኢልና ዝፀሓፍናዮ ኣሎ፣ ንኤርትራ ይኸውን እዩ እሞኒ፣ ዕድል ሃቡና ክንፍትን እንተዝብሉ እሞ፣ ግን እዚ ግን ነቲ ንህዝቢ ኤርትራ ን30 ዓመት ከም ዝገበረ ኣልጊሶም እንተኮይኖም፣ ህዝቢ ኣብ ግምት ከእቱ ክእል ሽዑ፣ ኦኬ፣ እንካን ሃባን ገለ፣ ግን ኣብኡ ሕጂ ስክፍታ ኣሎ። ናይ 97 ቅዋም ንኣብነት ሲ ብከምዚ መንገዲ ንበል እሞ፣ ብከምዚ መንገዲ ህግደፍ ዕልዋ ኣብ ልዕሊ ኢሳያስ ገይሮም ወይ ከዓ ኢሳያስ ናብ ልቡ ተመሊሱ ናይ 97 ቅዋም ይኹን ተዝብለና ነይሩ፣ እቲ ሕቶ እንታይ ምኾነ ነይሩ ምስለኪ? እዎ ፀገም የሎን፣ ካልእ ኩሉ ሓደጋታት፣ ካልእ ኩሉ ሕማቓት ከትርፈልና ስለ ዝኾነ፣ እሞ ከዓ ናብቲ ትራንዚሽን ናብ ደሓን ክንመፅእ ስለ ዝኾነ ፀገም የብሉን፣ ኮንሲደር ምገበርናዮ ምበለት ስኒት ኢለ ይሓስብ። ግን እንታይ ትብል ሽዑ? ቅድሚ ምብጋሱ ግን፣ ቅድሚ ምጅማሩ ግን ምስ ኣተኻ ክዕረዩ ዘይክእሉ ሓደ ሓደ ማሕልኾታት ኣለዎ ኣብቲ ቅዋም ባዕሉ። ኣመንድመንት ምስ ኣተና ኣመንድመንት ንገብሮም ኢልካ ክትገብሮም ወላ እንተተሰማማዕካስ ኣመንድ ክኾኑ ዘይክእሉ ነገራት ብዙሓት ኣለዉ ኣብኡ። ስለዚ ከይኣተና ከለና ብጋንኡ ንዕርዮም ምኾነ ነይሩ። እቲ ሕቶ እምበር ናይ 97 ከም ዘለዎ ኣይንደልዮና ዝበሃል ኣይምኾነን ነይሩ። ምክንያቱ ከምኡ ምኾነ ነይሩ። እዚ እቲ ሓደ እዩ ማለት እዩ። ካልእ ወላ ህግደፍ ንኣብነት ከምኡ ገይሩ ለውጢ ኣምፂኡ ናይ 97 ፕሮፖዝ ተዝገብር፣ ፅላለት ናይ ህግደፍ፣ ፅላለት ናይቲ እዚ ስርዓት ኣብ ኤርትራ ዘሎ ዝሰርሖ maybe 10 20 ዓመት ምሳና ክፀንሕ ይኽእል እኮ እዩ ድሕሪ ለውጢ። ስለዚ እሳቶም ኣብ ዝዕብልልዋ ኤርትራ፣ ፅላለቶም ኣብ ዝሃለወሉ ኤርትራ እዚ ንብሎ ዘለና ዊክነስስ ናይ 97 ክዕረ ኢልካ ክትሓስብ ኣይትኽእልን ኢኻ። ስለዚ ብኸምኡ እየ ክምልሰልክ ዝኽእል። ዶክተር ኢብራሂም ስራጅ ትብሎ ተሊካ። ኦኬ፣ እንታይ ክብል ደልየ? Thank you so much። ጽቡቅ ጌርካ መሊስካያ። ገሊኡ ሰብ ኖ ሕጂ ሲ ብዛዕባ ናይ መሰጋገሪ ቅዋም ዝሰራሓታ ስኒት ትዛረቡ ኣለኹም፣ ካብኡ ንላዕሊ እቲ ሃገር ኣበይ ኣሎ፣ ንስኹም ድማ ብዛዕባ እዚ ትዛረቡ ኣለኹም ዝብሉካ ሰባት ኣለዉ። ግን ቁሩብ ትንክፍ ኣቢልካያ ነርካ ሓንቲ ወይ ኡስታዝ ናስር፣ ንሱ ድማ እቲ ብዛዕባ እዚ ክንዛረብ እንከለና እንታይ ንብል ኣለና ማለት እዩ? ወይ ድማ ታዕዚዝ ወይ ድማ ነቲ ስትሬንግት ትገብሮ ኣለካ ነቲ ሃገራዊ መንነት ብዛዕባኡ ተዛሪብካ። ሕጂ እዚኣ ሓንቲ ዓባይ ነጥቢ እያ። ንምንታይ እዚ ዘሎ ሃገራዊ መንነት ነቲ ናቱ ኣገዳስነት ሲ እዚ ዘረባ እዚ ንገብሮ ዘለናስ ንዕኡ ታዕዚዝ ዝገብር ማለት እዩ፣ ንዕኡ ኤምፓወር ዝገብር እዩ። እዚኣ ነጥቢ እዚኣ ቁሩብ ተትውስኸላ ወይ ድማ ኣጸቢቕካ ኣብርህ ተተብላ ዶክተር ኢብራሂም ስራጅ ከመይ ምተሓጎስኩ። መርሓባ። ኣራይ፣ ኣነ ሎማዓንቲ ከምቲ ዝበልኩኹም ናይ ናስር እንድያ ሎማዓንቲ ኣነ ክሕልዎ ጥራሕ ኢለ ኣትየ። ስለዚ ምሕላው እዩ ዝኸውን። ምሕላው እያ ስርሐይ ሎማዓንቲ፣ ከንውሕ ኣይደሊን እየ። ግን ሓንቲ ሕፅር ዝበለት ክብላ ዝደሊ እንታይ እያ? መብዛሕትኡ ሰብ እንታይ ይብለካ? ቀዳምነታትና ሕጂ ሲ ነዚ ስርዓት ዝምልጋስ እዩ። ዳሕራይ ነቲ ካልእ ዳሕራይ ንዛረበሉ እዮም ዝብሉኻ። እታ ክትርዳእ ዘለካ ግን ንሕና ንስርዓት ኢሳያስ ምልጋስ ኣይኮነን ዓላማና። ንሕና ዓላማና ኣብ ኤርትራ ፍትሒ ምምፃእ እዩ። ፍትሒ ምምፃእ እንተ ደኣ ኮንካ ትቃለስ ዘለኻ ከዓ ፍትሒ እንታይ ምዃኑ ተረዲእካ ነቲ ፍትሒ ከመይ ጌርካ ኣብ ባይታ ከም ተተግብሮ ደኣ ኢኻ ትዛረብ እምበር ስርዓት ኢሳያስ ምልጋስ ሓንቲ ውፅኢት ናይቲ ቀንዲ ዓላማ እያ። ብዙሕ ሰብ ስርዓት ኢሳያስ ምልጋስ ይብለካ። ንሕና ምስ ስርዓት ኢሳያስ ምልጋስ ኣይኮነን ዓላማና። ስርዓት ኢሳያስ ምልጋስ እንተ ደኣ ኮይንና ስርዓት ኢሳያስ ኣልጊስና ልክዕ ከም ናቱ ስርዓት እንተመፀኸ፣ ስለዚ እሱ ኣይኮነን ዕላማና። ስለዚ ዕላማና ፍትሒ ምምፃእ እዩ። ዕላማና ብድስቱር ትምራሕ ዓዲ ንምምፃእ እዩ። ዕላማና መሰል ዝሕለወላ ዓዲ ምምፃእ እዩ። እሱ እንተ ደኣ ኮይኑ ቅድሚ ንስርዓት ኢሳያስ ምልጋስናን ንስርዓት ኢሳያስ ኣብ ምልጋስን ድሕሪ ኢሳያስን ክመፅእ ዘሎ ነገር ኩሉ ብሓንሳብ እንተገበርካዮ እዩ ፅቡቅ። ምክንያቱ ሲ እንታይ ክትከውን እያ ሓንቲ መስሓቅ ነይራ ሲ፣ ብዙሕ ግዜ ኣብ ዓዲ ዓረብ ከለኹ ዝሰማዕኳ እያ፣ ምናልባት ኣብ ኩሉ ዓዲ ትህሉ ትኸውን። እንታይ ኢሎም ሲ ንሕና ሲ ንምንታይ እዮም እዞም ጸዓዱ ጥራይ ኣየር ምዝዋር ዝሰርሑልና? እዚኣ እኮ ድሓር ቀላል እያ። ኣየር እሶም ካታሎግ ገይሮምልካ ኣለዉ፣ መበሊ መውረድን መደየብን። ግድን ኣይኮነን ጻዕዳ መፂኡ ፓይለት ድዩ ገለመለ ዘዊሩልካ ንላዕሊ ክኸይድ ወይ ከዓ ብሰማይ ገይሩ ናብ ካልእ ዓዲ ክወስደካ ኢሉ፣ ሓደ ቁሩብ ጣሽሙ ገይሩ፣ ያኒ ነዛ ነብሱ ሓፍሓፍ ከብላ ደልዩ፣ ጸገም የለን ብካታሎግ ጌርካ እኳ ኣየር ክዝውር ትኽእል ኢኻ ኢሉ። ሕራይ ጽቡቅ ኢሎሞ። ኣብኡ ምጽዋ ኢሉ እታ ካታሎግ ኣንቢብዋ ሓፊዝዋ ጽቡቅ። ምስ ሓፈዛ በታ ካታሎግ ብፍላይ ሕጂ ቴክኖሎጂ ስለ ዝኾነ እዚኣ ጽቐጥ እያ፣ ጽቐጥ እያ። ስለዚ በታ ካታሎግ ገይሩ ጽቐጣ ከም ዝግበራ ከም ዝግበራ ኢሉ ኻላስ ኣብታ ላዕሊ ደይቡ ንበሎ ንምሳሌ ካብ ለንደን ነስመራ ኸይድ ነይሩ ወይ ካብ ኣስመራ ንለንደን ኸይድ ነይሩ ንበሎ መፂኡ ናብ ኣብ ጥቓ ለንደን ምስ በፅሐ እታ ካታሎግ ምስ ኣንበባ ናይታ መውረዲት ሓበሬታ ኣብታ ትመፅእ መጋዚን እያ ክትወፅእ ኢሎሞ የብላን መውረዲ። ስለዚ ክፀድፍ እዩ ማለት እየ። ስለዚ ሲ እዚኦም ንስርዓት ኢሳያስ ንልግሶ እሞ ዳሕራይ ክንዛረብ ዝብሉ ዘለዉ ሲ ከምዛ ኣየር እያ ማለት እየ። ብካታሎግ ከይዶም ኣብኣ ምስ በፃሕና እታ መውረዲ ኣብቲ ሓንቲ ወረቐት እያ ዘላ ክብሉና እዮም። ስለዚ በዚኣ ሕፅር ኣቢለ ምገለፅኩዋ። ኣነ ብዙሕ ኣይዛረብን እየ ከምዛ ዝበልኩኹም ሎማዓንቲ። እተን ሓሙሽተ ትዝክረን ዶክተር እብራሂም? እተን ሓሙሽተ ፕላስ ፋይቭ ናይተን ሂውማን ራይትስ ዝገበረተን። እተን ሓሙሽተ እንታይ እየን ትብላ? ፈለማ እተን ሓሙሽተ ብታሽሙ ንረዳእ እየን። መጀመርያ እታ ዩኒቨርሳል ዲክለሬሽን ኦፍ ሂውማን ራይትስ ትብል፣ እቲ መሰረታዊ ናይ ሰብኣዊ መሰላት ሕጊ ትብል ናይ UN 30 እዩ። ኩሉ ሰብ ንክትርድኦ ምእንቲ ኣብ 1948 ክትፀሓፋ ከለዋ 30 ኣይኮናን ነይረን፣ 60 70 በፅሓ ነይረን እየን። ዳሕራይ ናቶ ቆርጠዋ፣ ናቶ ቆርጠዋ፣ ቆርጥየን ቆርጥየን ናብ 30 መፅየን። ኦኬ፣ ካብዘን 70 ከዓ ከምዚ ናስር ክብሎ ዝፀንሐ ኩሎም ሃገራት ነናቶም ገይሮም ደቂ ዓዶም ገይሮመን። ምክንያቱ እዛ ዩኒቨርሳል ዲክለሬሽን ትብል ዩናይትድ ኔሽን እንድያ ሰሪሓታ። ኣብ ካልእ ሓሳብ ዳ ኣምፂኽና እምበር ከምዛ ናስር ክብላ ዝፀንሐ ናይ 52 እንተኾንኩም ኢኹም ዘይትገብርዎ እንተልካየን ሓደ ዋ እሱ ዳ ዩናይትድ ኔሽን እዮም ፅሒፎምልና ብለካ፣ ሕቡራት ሃገራት እዮም ፅሒፎሞ ብለካ። እዛ ዩኒቨርሳል ዲክለሬሽን ኦፍ ሂማን ራይትስ ካ ሕቡራት መንግስታት እዮም ፅሒፎማ፣ ነዚኣ ከዓ ትተግበር ብለካ። ዋ ኣንታ ወዲ ሓወቦይ ክልቴን ሓደ እንዲ ነዚኣ ድስቱር 52 ሓፋ ትብሎ ዘለኻ UN እሱስ ንሕና ከማን ኣብ ፓርላማ ብወከልትና ጌርና ከማን ተዛሪብናሉ፣ ኤርትራዊት ጌርና እያ ኢና። ነዛ ዩኒቨርሳል ዲክለሬሽን ወይ ከዓ ዩኒቨርሳል ዲክለሬሽን ኦፍ ሂማን ራይትስ ትብል ዘላ እዚኣ I don't know ዓለም ለኻዊ ምሽ ዓርፍ ናይ ሰብኣዊ መሰላት ትብል ዘላ ከዓ ነዚኣ ከዓ ነተግብራ ናብ ዓድና ብለካ። ስለዚ ናይ ዓድና ሓውላል ዶ ክብሎ ከምኡ እዩ፣ ሓውላል እቲ ኣሰራርሓ። ምክንያቱ ሓንቲ ዓይኒ ከይትብሎ ብሓንቲ ዓይኒ ፅቡቅ ትርኢ ኢኻ። ስለዚ anyway ኣብዚኣ ክገልፀልክ እንታይ ክብለክ ደልየ፣ እሳ እዚኣ ንብላ ዘለና እዛ ዩኒቨርሳል ዲክለሬሽን ሓሙሽተ እየን። እዚአን 30 ነይረን ናይ UN፣ ነታ ዩኒቨርሳል ዲክለሬሽን ናይ UN ሰብኣዊ መሰላት ናይ ሕቡራት መንግስታት ኤርትራዊት ክንገብራ ደሊና። ስለዚ ኤርትራዊት ንክንገብራ ሓሙሽተ ወሲኽናላ ኢና ንብል ዘለና። እዞም ሓሙሽተ እዚአን እንታይ እየን እንድሕር ደኣ ኢልኪ፣ እዚአን እየን እተን ናይ ብሓቂ ዓበይቲ ፀገማት ናይ ኤርትራ። ገሊአን ኣብ 52 ተፈቲሐን ዝነበራ እየን፣ ከምዚ ናስር ክብለክ ዝፀንሐ። እዚአን እንተዘይተፈቲሐን ከዓ ኣብ ኤርትራ ፀገም ክመፅእ ጥራሕ እዩ ዝርዳእካ። ሓንቲ ካብኣተን እንተ ደኣ ኢልክኒ፣ ንምሳሌ ኣብ 52 ኣይነበረትን፣ ሕጂ ግን ዘላ ኤርትራውያን ስደተኛታት ናብ ሃገሮም ክምለሱ ኣለዎም ትብል እያ ቁፅሪ 1። ሎሚ ንዝኾነ ኤርትራዊ ሕተቶ፣ ኤርትራውያን ስደተኛታት ንሃገሮም ክምለሱ ኣለዎም እንተ ደኣ ኢልካዮ፣ ካብ ከሎ ይቅበለካ። ቀደም ኣብ ሱሳታት ስደት ንሓደ ክፋል ናይ ሃይማኖት ናይ ኤርትራን ንገለ ክፋል ናይ ኤርትራውያን ጥራሕ እዮም ዝስደዱ ነይሮም። ካልእ ሰብ ብዙሕ ኣይስደድን እዩ ነይሩ። ስደት ንኢትዮጵያ ንፅቡቅ ናብራ ኢልካ ናብ ካልእ ዓዲ ይኽየድ ነይሩ እዩ። ስደት ማለት ግን ብጦርነት ስደት ማለት እየ። ስለዚ ሓንቲ ንሳ እያ። ሎሚ እታ ሓንቲ ንሕና ዝመላእናላ ስደተኛታት ናብ ሃገሮም ይመለሱ ትብል እያ፣ ኩሉ ሰብ ዝቕበላ እያ ማለት እዩ። ሓንቲ ንሳ እያ። ካልኣይቲ መሬት ሲ ናይ መንግስቲ ይኮነን ናይ ህዝቢ እያ። እዚኣ ድማ ንዝኾነ ኤርትራዊ ሕተት እዮም። እዚኣ መሬት እዚኣ ሲ ናይ መንግስቲ ዲኻ ክትከውን ትደልያ ወላ ናይ ዓዲ ወይ ከዓ ናትካ እንተ ደኣ ኢልካ፣ ናተይ ናይ ዓዲ ንባ እዩ ዝብለካ። ስለዚ ካልኣይቲ ዘእተናላ ንሕና መሬት ናይ መንግስቲ ዘይኮነ ናይ ህዝቢ ትብል እያ። ሳልሰይቲ እዛ ንነዊሕ ዓመታት ሳብ ሕጂ ተከራኽር ዘላ ሃገራዊ ቋንቋታት ናይ ኤርትራ ንኩለን ነኽብረን፣ ግን ከም ሃገራዊ ቋንቋ ጌርና ንጥቀመለን ትግርኛን ዓረብን ዝብላ እየን። ኦኬ፣ ሳልሰይቲ እዚኣ እያ። ራብዐይቲ ኤርትራ ናይ ብዙሕነት ዓዲ እያ። ብዛዕባ ብዙሕነት ከዓ ተቐቢልካ ኣኽቢርካ ጥራሕ ኢኻ ትነብር። ኣብ ኤርትራ ማንም መንግስቲ ይኹን ማሕበር ይኹን ውድብ ይኹን ንዝኾነ ቀቢላ፣ ህዝቢ፣ ዓዲ፣ እንዳ እዚ እዩ ሽምኩም፣ በዚ ኢኹም ክትፅውዑ ዘለኩም ኢሉ ክእዝዝ ኣይክእልን እዩ። ሰብ ባህ ኣይትብሎን ኮይና እምበር ከምዚ ኩሉ ሻብ ንሕና ንዛረቦ፣ ኖ ኖ እስኹም ሳሆ ኢኹም ዓሳውርታ ኣይኮንኩምን ከምኡ ድበሃል ዘረባ የለን። ሽመይ ዓሳውርታ ተልካ ዓሳውርታ እያ። ኣነ ሽመይ እከለ እያ እንተ ኢልካ ሽሙ እከለ እያ። ስለዚ እዚኣ እታ ራብዐይቲ እንታይ እያ ትብል? ንዝኾነ ሰብ ንእንዳ እንታ ሽሙን ሽም መፀውዒ ከይትገብረሉ ትብል እያ። ሓምሸይቲ ንሕና ህዝቢ ኤርትራ ሲ መብዛሕቱ ናይ ዓቕሚ ሰብ ምዕባይ ተበዲሉ እዩ። ከምኡ ስለ ዘሎ እዚ ዓቕሚ ሰብ ምዕባይ ዝበሃል ከዓ ከም ሓንቲ ፖለቲካዊ፣ ከም ሓንቲ ሂውማን ራይትስ፣ ከም ሓንቲ ሰብኣዊ መሰላት ትእቶ ኢልና ኢና እዘን ሓሙሽተ ዜና ኣቲናየን። ሎሚ ንዝኾነ ሰብ ተሓቲትካዮ ነዘን ሓሙሽተ ዝቃወመን የለን ማለት እየ። ስለዚ ካብ ዋርድያ ደኣ፣ ካብ ዋርድያ ናብ መራሕ ሓይሊ ጌርኩምኒ ደኣ ኣዛረብ ኣለኹ እምበር። ጽቡቕ ኣለኻ፣ ጽቡቕ ኣለኻ። ኦኬ፣ ኣይ ቲንክ ገለ ክትብል ደለኻ ነርካ ኡስታዝ ናስር? ወላ ኣነ? ዶክተር እብራሂም መሊስዋ እዩ ኩላ እታ ዝሓሰብክዋ እውን። ምናልባት ክብለክ ተደልየ ሕጂ ግዜኡ ድያ ትብል ነይራ እታ ሕቶ ከ? ኦኬ። እወ፣ እሳ ነይራ ሓንቲ ሓቂኻ። ጽቡቕ ኣለኻ። ወል ምናልባት ክንብል ንኽእል ኢና፣ እዚ ናይ ሕጂ ተፈጢሩ ዘሎ ኩነታት፣ ብፍላይ ከዓ እዚ ኩናት ኣብ ትግራይ ዝፈጠሮ እሞኒ ኣብ ልዕሊ ኤርትራ ዘንፀላለወ ሓደጋ ኣሎ ምሽ? ሕጂ ሓደ ካብቲ እዚ ናይ ስኒት እማመ ማለት እዩ፣ ክሕግዝ ይኽእል ኢልና ንኣምነሉ እንታይ እዩ? ኣብ ኤርትራ ለውጢ ክመፅእ ዘይደሊ ሓደ ካብቲ ምክንያት እዚ ሳይለንት ማጆሪቲ ዝበሃል ኣብ ኤርትራ ለውጢ ንክመፅእ ብዙሕ ኣፐታይት ዘይብሉ፣ ብጀካ እቲ ካልእ ፋክተርስ ሕጂ ዶክተር እብራሂም ክገልፆ ዝፀንሐ ማለት እዩ። ካልእ ሓደጋታት ካብ ደገ ኣሎ፣ ናይ ደገ ሓደጋ ኣሎ እሞ እዚ ናይ ደገ ሓደጋ ኣብ ዝሃለወሉ እዋን ኣብ ኤርትራ ለውጢ ክመፅእ ሲ የሰክፈካ እዩ ዝብል ኣለና። እዚ ቀዳማይ እዩ። ካልእ ሓድነት ኤርትራውያን ኣብቲ ዝድለ ደረጃ ስለ ዘይበፅሐ ለውጢ እንቲኻሲ እዚ ዓንተወይ ክብሎ ዝፀንሐ ዶክተር እብራሂም እዚ ውሕስነት ዘይብሉ ለውጢ እዩ ዝኸውን። ሕጂ እዚ ናይ ስኒት ነቲ ኣተሓሳስባ ናይ ሰባት ናይ ህዝቢ ኢን ጀነራል ኣብ ምቕያር ክገርመኪ እዚ ኣብ ኤርትራ ዘሎ ስርዓት ነዚ ንሕና ነቕርቦ ዘለና እማመታት ብግልፂ ነፂግዎ ስለ ዝኾነ እሱ ብዙሕ ኣየሻቕለካን እዩ። ብስዕረት ብገለ ከለግስ እዩ። እቲ ዘሻቕለካ ኣብቲ ደላይት ፍትሒ ትብሎ መቃልሰይ ትብሎ ዝመፅእ ተቃውሞ ኢኻ። እቲ ኩሉ ዝመፅእ ምስምሳት እዚ ሕጂ ክብሎ ዝፀንሐ ዶክተር እብራሂም እሱ እዩ ዘሰክፈካ። ሕጂ እዚ ናይ ስኒት ኣተሓሳስባ እንተ ደኣ እቲ ዝግብኦ ኤክስፖዠር ረኺቡ እንተ ደኣ ተፈንዩ ኣብቲ ብጌጋ ተታሊሉ ወይ ከዓ ብጌጋ ፈሪሑ ዝነብር ዘሎ ክስታይ ናይ ኣተሓሳስባ ለውጢ ኣብ ምምፃእ ኣዝዩ ኣዝዩ እዩ ዝሕግዝ። ልዕሊ ኩሉ ግን ለውጢ ከምፅእ ዝኽእል ኤርትራዊ ኣሎ። እዚ ለውጢ ከምፅእ ዝኽእል ኤርትራዊ እቲ ዝኽብለክ ዝፀናሕኩ ሓድነት ኤርትራውያን ኣብቲ ዝድለ ደረጃ ኣይበፅሐን ዝብል እዩ እቲ ሓደ ምክንያት እሞኒ ሕጂ እቲ ለውጢ ከምፅእ ዝኽእል ሓይሊ ነዛ ናይ ስኒት ፕሮፖዛል ስለምንታይ ከም ዝኾነት ኩሉ ፀገማቱ እንተድሪኦ እሞኒ እንተድሰምዖ ነዚኣ ፍታሕ ወሲዱ ከምፅእ ከም ዝኽእል ኣይጠራጠርን እየ ገርመኪ። ይስማዕ ኣለኹ? ድምፅኺ ይስማዓና ኣሎ ኮሰር። ኦኬ፣ ሶሪ፣ ሚዩት ገይረ እያ ፀኒሐ። ብጣዕሚ ፅቡቅ ነጥቢ። ንሱ እዩ ዘሎ እቲ ቀንዲ ሕጂ ዘዛርብ ዘሎ፣ እቲ ሓድነት ዘምፅእ ኢና ንደሊ ዘለና። ዝኾነ ሓድነት ዘምፅእ፣ ዝኾነ እቲ ናትካ ሃገራዊ መንነት ኣበይ ከም ዘሎ፣ ልብኻስ ኣበይ ከም ዘሎ ዘረጋግፅ ኣብዚ እዩ። ሕጂ እዚኣ መሰጋገሪ ንብላ ዘለና ፕሮፖዛል ሲ ትሕግዝ እያ። እቲ ሕጂ ንምንታይ ሕጂ ዝብሉ ዘለዉ ድማስ ኦልሬዲ ነቲ ዘሎ ሽግር ሕጂ ሲ ንዑ ሲ ቁሩብ ሓጋዚት ኮይና ስለ ትስማዓና ኢና ብዛዕባ ንዛረብ ዘለና። ፅቡቅ ኣለኹ ናስር? ኦኬ። የፕ፣ የፕ፣ ኦፍ ኮርስ። ምናልባት ምስኣ ክውስኸልኪ፣ ንእሽተይ ክውስኸልኪ። ወስኽ፣ ኦኬ። እዚ ናይ ስኒት ዶኪመንትስ እንከላይ እዚ ትራንዚሽናል ቻርተር ማለት እዩ። ሓደ መበገሲ እዩ። ስኒት ዝኣመነህሉ እሞኒ እዚ መበገሲ ኢላ ዝሓሰበት፣ ግን እዚ ውሒዱ ትብሉ እንተ ኣለኹም ኮይንኩም ነዚኣ ከም ዘለዋ ኮፒ ጌርኩም ዳውንሎድ ግበርዋ እሞኒ ኤዲት ክትገብርዋ ትኽእሉ ኢኹም። ኢኻ እቲ ናይ ስኒት There you go. You ሕጂ got it. ኦፐን ሶርስ ዶኪመንት እዩ። ሕጂ ኢማጂን ከምዛ ናይ ስኒት ገለ ላይን ቀይሩ፣ ገለ ፔጅ ቀይሩ፣ ገለ ኣርባዕተ ሓሙሽተ ኣማራፂ እንተዘቕርብ እሞ በቃ ኣርባዕተ ሓሙሽተ ኣማራፂ ኣለና ተባሂሉ፣ ገሊኡ ካብዚ ናይ ስኒት ዝበልፅ፣ ገሊኡ ዘትሕት ክኸውን ድዩ? እንከምኡ እንተዘምፅእ ሲ ኤርትራ ንለውጢ ሬዲ ምኾነት ነይራ። ገርመኪ እዚ ሆል ኮንሰፕት ናይ ኦፕን ሶርስ ፕሮጀክት እንዲ፣ ኦፕን ሶርስ ፕሮጀክት ገርመኪ ሎሚ ኣብ ዓለም ካብ ዘለዉ እዞም ትሪኦም ዘለኻ ቴክኖሎጂ፣ ንኣብነት ዌብሳይትስ ምሽ ኣለዉ፣ ናይ CNN ዌብሳይት፣ ኣልጀዚራ፣ ናይ BBC፣ ገለመለ ገለገለ ዘለዉ ዌብሳይታት፣ እዞም ናይ ኒውስ ዌብሳይት ኣለዉ። 68% ካብኣቶም ኦፕን ሶርስ ዝበሃል ሶፍትዌር፣ ኦፕን ሶርስ ዝበሃል ልክዕ ከምዚ ናይ ስኒት ኦፕን ሶርስ ዶኪመንት፣ ኦፕን ሶርስ ዝበሃል ሶፍትዌር ወሲዶም ካብኣ ካብታ ዝተዋህበቶም፣ ንኣብነት ወርድፕረስ ዝበሃል ኣሎ። ወርድፕረስ ኦፕን ሶርስ ሶፍትዌር ንኮንተንት ማኔጅመንት ሲስተም እዩ፣ ንዌብሳይታት፣ ንኩሉ ዓይነት ኮንተንት ንመቕረቢ እዩ። ነዚኣ ወሲዶም ካምፓኒታት እንከላይቶም ቢሊዮኔርስ ዝበሃሉ ካምፓኒ ነዚኣ ከም መበገሲ ወሲዶም ነታ ናታቶም ንዕኦም ብትጥዕሞም መንገዲ ካስተማይዝ ገይሮም ካብኣ ዝበለፀት፣ ካብኣ ታሕተት ከማን ኣየምፁን እዮም። ምክንያቱ ኦልሬዲ ኣላሳ ካብኣ ንላዕሊ። ሕጂ እዛ ናይ ስኒት ብውሕዱ እየ ዝብለክ ዘለኹ። ነዛ ናይ ስኒት ወሲዶም ሲ ኣፕግሬድ ገይሮም እንተዘቕርብዋ እሞኒ ናይ ስኒት እታ መበገሲ እንተትኸውን ኣብ ኤርትራ ለውጢ ንክመፅእ እታ ፍሩት ምበሰለት ነይራ። Absolutely። ሕጂ ኩሉ ግዜ ለውጢ ለውጢ ንብል፣ ንዛረበሉ፣ ግን ኣብ ተግባር ኣይነውዕሎን። ወይ ድማ እቲ ቱልስ ማለት እቲ ዘድልየካ ኣቑሑት ንለውጢ ከተምፅእ ኣለካ። ሕጂ እዚኣ ሓንቲ ከምኣ ኮይና ትስምዓኒ። If you want change, bring change tools. This is a tool ናብኡ ናብ ለውጢ ከብፅሓካ ዝከኣል ማለት እዩ። 5 ደቂቕ ተሪፉና ኣሎ። ዝኾነ ኣዲሽናል ሓሳብ ተለካ ዶክተር ኢብራሂም ክህበካ። Only have 5 more minutes. ከነንዋሕ ኣይንደልን። እወ፣ ኣነ እንታይ ክብል ዝደሊ፣ ሕጂ ሽሙ ኣይዝክሮን እየ፣ እንድዒ ገለ የዕብዮ ከይከውን፣ ናይ 97ን ናይ 55፣ ናይ 1952ን ናይ 1997 ቅዋም ኣናፃፂሩ፣ ኣወዳዲሩ ኣቕሪብዋ ነይሩ። ሕጂ ኣነ እንታይ ምበልክዎም፣ እታ ሽሙ ድያ ትበሃል ኣብ ዓድና፣ እዚ ሕጂ ብእንግሊዝ I bet እዮም ዝብልዋ። ብትግርኛ እንታይ እያ ትበሃል? እስከ እታ ሽሙ። I bet you, I bet you. እወ፣ እታ ሽሙ ንግበር ሕጂ። እወ፣ ደሓን ኣነ እንታይ እየ ዝብል ዘለኹ ሕጂ? ሓደ ፈላጥ ወይ ሓደ ምሁር፣ ክልተ ሰለስተ እውን ክኾኑ ይኽእሉ፣ ን52 97 ኣወዳዲሮም ፅሒፎመን። ተማም? ንሕና ንብል ኣለና፣ እዚኣ ናትና ናይ 2019 ናይ ቅዋም ናይ መሰጋገሪት እማመ ንኤርትራ እሳ እያ ትጠቕማ ንብል ኣለና። ትጠቕመላ ምኽንያት ሰለስተ ነገራት እዩ ኢልና። ሓደ ስኒት ተምፅእ እያ ኢልና። ኦኬ? ካልኣይቲ ምትእምማን ተምፅእ እያ ኢልና። ሳልሰይቲ ኤርትራ ናይ ብዙሕነት ዓዲ ስለ ዝኾነት ብዙሕነት ናይ ኤርትራ ትሕሉ እያ ኢልና። ኦኬ? ሕጂ እዛ ናይ ስኒት ንሕና 97 ዘይትሰርሓሉ ምኽንያት ኣብቲ ኣብ ቁፅሪ 1፣ ቁፅሪ 2፣ ቁፅሪ 3፣ ቁፅሪ 4 እዚአን ስለ ዘየለዋ ኢና ኢልና ኣቐሚጥና ኣለና ማለት እዩ። ካብኣ ትሓይሽ ኣምፂና። ሕጂ ነዛ ናስር ድብላ ዘሎ ማለት እየ። እስከ እዞም ሕጂ እዛ ናይ ስኒት፣ ናይ እማመ ቅዋም ኣይትጠቅምን እያ ድብሉ እንተ ደኣ ኣለዉ ኮይኖም፣ ታሽሙ ይግበሩና። ቁፅሪ 5 ናትኩም ዓንቀፅ 5 ኣይትሰርሕን እያ። ከምዝን ከምዝን እያ ክትከውን ዘለዋ። ዓንቀፅ 7 ኣይትሰርሕን እያ፣ ዓንቀፅ 20 ኣይትሰርሕን እያ ክብሉ እንተዝመፁ ፅቡቅ ነይሩ። ካብ 2019 ሳልሳይ ዓመትና ጌርና ኣለና። ብምሉኡ ይነፅጉ ኣለዉ። ብምሉኡ ወላ ሓደ ሰብ ኣይረኸብኩን። እዚኣሲ ናይ ስኒት ንምንታይ ኢኻ ደይትደልያ እንተ ደኣ ኢልካ፣ ኣላትና እንዶ ናይ 97 እያ እታ መልሲ ድቡኻ። ካልእ ወላ ሓንቲ፣ ወላ ሓንቲ ካልእ የብሎምን። እሞ እንታይ ኢኻ ፀሊእካያ ኣብዛ ናይ፣ ኣብ ናይ ታሽሙ ኣብ እዚ ኣብ 97 ደየለሲ ኣብዛ ስኒት ዝገበርዋ ናይ 2019 ሲ ኣብኣ ኣላ ኣንብባ እንተ ደኣ ኢልካዮ፣ ኖ፣ ኖ፣ ኣነ ዓይነይ ትንቆር ከንብብ ኣይደልን። እንታይ የዘክረና ሲ ኣብ ዓድና፣ እንታይ ኢሎም፣ ሓደ ናይ ሃይማኖት ሰብ ሲ ኣጋጣሚ ፅሒፉ ኣንቢቡ ኣይክእልን ነይሩ። ሕጂ ናብ ቤተ መንግስቲ ምስ ከደ፣ ፈርም ኢሎሞ። ከይፍርም ከዓ ኣይክእልን እዩ ምፅሓፍን ምንባብን። ኣይክእልን ምፅሓፍን ምንባብን ኣይክእልን እየ ክብል ኣሰኪፋቶ፣ እዚ ኣውደ ኣመት፣ ኣውደ ኣመት ምድሪ ፒሮ ክተትሕዙኒ ይኮንኩምን ኢሉ። ኣይሕዝን እየ ፒሮ ኣውደ ኣመት እዩ ኢሉ። ሕጂ እንታይ ማለት እየ? እዚኦም ከዓ ንዕሞ በጃኹም እዛ ናይ ስኒት ረኣይዋ እንተበልካዮም፣ ላላ ኣውደ ኣመት ምድሪ ዶ እዛ ናይ ስኒት ዓይነቱ እዩ ዝዝረብ ዘሎ። ከምዚ ዘረባ የለን። በሉ ቁፅሪ 4 ቁፅሪ 5 ኣይትሰርሕን እያ። ንሕና እንታይ ኢና ንብል ዘለና? መተካእታስ እዚኣ ኣላ። ስለዚ ነዛ ናትና ብዓንቀፃት እንድሕር ደኣ ተቃዊሞማ ወይ ከዓ ኣመሓይሾማ ፀገም የለን። እታ ዝዓበየት ናይ ስኒት ከዓ ናትና እያ እኳ ደይበልናያ ንሕና፣ ናይ ብሓቂ ናትና ስለ ዘይኮነት። እንድሕር ደኣ እዚኣ ናይ ሓፋሽ እያ ኢልናያ፣ ንሓፋሽ ከዓሲ ኣብ ሚድያ ወፂኻ ቁፅሪ 4 ኢና ደይደለናያ፣ ቁፅሪ 5 እዚኣ ትቀየር እንተትብል፣ ከምዚ ናስር ትብሎ ሲ ናብቲ ናይ ለውጢ መንገዲ ሲ መንገዲ ሒዝና ምሃለና። ንሕና ግን እዛ ናትካ ከይተቕርበላ እያ። እታ ናተይ ከምዛ ትትኮስ ቡምባ ከይተቕርባ ኣብዛ ጥቓይ። እታ 97 ከ እንታይ ስለ ዘላታ እንተ ኢልካ ድማ ብዓንቀፅ ከ ኣይነገረካን እኳ። እምበር ብዓንቀፅ እንድሕር ደኣ ነጊርካ፣ እሞ ዓንቀፅ 4 ደኣ ደይትሰርሕ ክትብሎ ኢኻ። ኣይነገረካን እዩ ብዓንቀፅ። ብድብድብታ እያ ብኣ ኮላ ሳግላ ብላዕ ኣይትቕላዕ እያ እሞ። ኤኒወይ፣ ብቕኑዕ መንፈስ እንተ ደኣ ሪኦሞ ሲ፣ እዚ ናይ ስኒት ናይ መሰጋገሪ እማመ ቅዋም ናይ ብሓቂ ንኤርትራ ሲ ይጠቕማ እዩ። ተሓሲቡሉ እዩ ተሰሪሑ። ኣብ መጨረሻ ግን ፅልኢ ናይ 52 ፍቕሪ ናይ 97 ኣይኮነን፣ ናይ ናስር ኣዘራርባ ክደግማ፣ ወይ ከዓ ጽልኢ ናይ 97 ፍቕሪ ናይ 52 ኣይኮነን፣ ወይ ምዛናትና ናይ ስኒቱን ፍቕሪ ኣይሓዘናን። ጽቡቕ ናትና ፍቕሪ ይሕዘናን እዩ። እሳ ጽቡቕቲ ናትና። ስለዚ ናትና እሞ ስለ ዘፍቀርናዮ ተቐበሎ ይኹን ክትብል ንኤርትራ እዚ ዝጠቕማ ኢና ንብል ዘለና። ስለዚ ይረኣይዎ ብዓንቀጻት፣ ተቃወምዎ፣ ንክንዘራረበሉ ከዓ ወላ ሓንቲ ጸገም የብልናን ኢና ንብል ዘለና። የቐኒየለይ። ንሱ ጥራሕ ዘይኮነ፣ የቐኒየለይ ዶክተር እብራሂም ስራጅ። ንሱ ጥራሕ ዘይኮነስ፣ ኦፕን ሶርስ ፕሮጀክት ይብለካ ኣሎ፣ which means ኣብ ዝጠዓመኩም ግዜ እዚኣ ዓንቀጽ እዚኣ ጌጋ ኮይና ትስምዓና ወይ ድማ ምሕያሽ የድልያ ኣሎ ተዝብሉና እኳ ጽቡቕ እዩ። ግን እቲ ነዚ መሰጋገሪ ቅዋም ኣጸቢቖም ኣብ ሶሻል ሚድያ ከምቲ ዝግብኦ፣ ከምቲ ንደልዮ፣ ንምንታይ እዮም ክዛረብሉ ዘይደልዩ? ንምንታይ እያ እታ ነገር ስ ከምዚ ዕብጥ ኣቢልካ ክትሓልፋ? እዚ ዓቢ ነገር ስለ ዝኾነ ሲ፣ ናትና ሕምቀት ድዩ ወይስ ኣለዉ ገሊኦም ሰባት ኣብ ሶሻል ሚድያ ብዙሕ ክንዛረበሉ ዘይደልዩ ብዝተፈላለየ ምኽንያታት? ኣይነ ቁሩብ ትንክፍክፍ ኣቢልካዮ ነርካ፣ ኡስታዝ ናስር። እንታይ ክንገብር ንኽእል ንሕና? ኣጸቢቕና ነዚ ከነዘውትሮ፣ ነዚ መሰጋገሪ ቅዋም እንታይ ክንገብር ንኽእል? እያ እታ ሕቶ። ያ፣ ወል፣ እንታይ እምበልኩ መስለኪ፣ እዚ ተቃውሞ ዝበሃል ደንበ ማለት እዩ። ኣብ ውሽጡ ክልተ ደንበ ኣሎ። እቲ ሓደ ደላይ ፍትሒ እዩ፣ እቲ ሓደ ከዓ ተቃዋማይ እዩ። ሕጂ እቲ ተቃዋማይ ጽልኡ ምስቲ ስርዓት፣ ንዕኡ ምስቲ ካልእ ለኪሙ ስለ ዝሃረሞ ጥራሕ እምበር ነቲ ስርዓት ዝገብሮ ብምሉኡ ይድግፎ እዩ። ጥራሕ ግን እሱ ምሳና ክልከም ስለ ዘይደሊ፣ ምስ ደላይ ፍትሒ ዝበሃል ክልከም ስለ ዘይደሊ ጥራሕ። ሕጂ ምስ እዚ ስርዓት ምዃኑ ፈሊኻ፣ ካብ ስርዓት ዝፈልዮ ወላ ሓንቲ የሎን። ምስ ስርዓት ዝበኣሰሉ ናይ ምምቓል ባእሲ ጥራሕ እዩ። ናይ ምምቓል፣ ናይ ክልተ ዓመፅቲ ኣብ ምምቓል ይበኣሱ። ሕጂ ደላይ ፍትሒ ዝበሃል ከ ኣሎ ኣብቲ ውሽጢ፣ ነቲ ደላይ ፍትሒ ኣለሊኻ ማለት እዩ፣ ምስኡ ምስራሕ ማለት እያ እታ ትመፅእ። ሕጂ እቲ ደላይ ፍትሒ ዝበሃል ሓይሊ ኣብ ከምዚ ሲቹዌሽን ከም ዘሎ ፈሊጡ፣ ንዝሓለፈ 30 ዓመት ምስ ካብቲ ስርዓት ዘይሕሹ ማይ ክሰቲ ከም ዝፀንሐ እሞ ኣብ መወዳእታ እቲ ዝድለ ስጉምቲ ክኸይድ ከም ዘይከደ። ኣነ ብቐረባ ነዚ ናይ ስኒት ዝድግፉ፣ ዝምድሩሉ፣ ዝምጉትሉ ኣለዉ። ግን at same time ከዓ ነቲ ኩሉ እቲ ኣምር ናይ ስኒት ጥሒሶም ኣብ ሰዓት እዚ መስመር ስሒቶም ዝኸዱ ኣለዉ። ሕጂ ናበይ እያ ትመፅእ? ንሕና እኹል ዝኾነ ህዝቢ ነዚ ናይ ስኒት ዶኪመንት ዝድግፎ ከም ዘሎ ኣይጠራጠርን እየ። ንምንታይ ኢኹም ዝብለኪ መስለኪ? ናይ ስኒት ከምዚ ንብሙሉእ ዝነበረ ኣብ እንዳ ጓሓፍ ኣእትዩ፣ ከምዚ ሕጂ ከምዚ እዚ ኣብ ኤርትራ ዘሎ ስርዓት ኣብ 91 ምስ መፀ፣ ንቅድሚኡ ዝነበረ ብሙሉእ ደርብዩ ካብ ዚሮ እዩ ጀሚሩ። ካብ ዚሮ ስለ ዝጀመረ ኢና ካብዚ ወዲቕና። እዚ ናይ ስኒት ቢልድ እዩ ዝገብር ኣብ ልዕሊ እቲ ዝነበረ። ናይ 52 ኣሎ፣ እዚ ናህና እዩ፣ ታሪኽና እዩ። ሕማቕ ዝበሃል የብሉን። ባይ ዘ ወይ፣ እዚ ዓንተወይ ዝጠቐስካዮ ዶክተር እብራሂም፣ ክሪቲክ ዝገበረ ንክልቲአን ናይ 92፣ ናይ 97፣ ናይ 52 እንዳወዳደረ ተዛረበ። ከም ኣበር ኢሉ ንኣብነት ናይ 52 ደውፃላ እንታይ እዩ? ክትጅምር ከላሲ፣ in the name of God ኢላ ትጅምር። ሴኩላር ሃገር ምዃና ኤርትራ ረሲዕዋ ገለ እዩ ዝብል ነው። እተን ኣበር ኢሉ ሕጂ ናይ 52 ደውፃላ። ኤርትራ ግን ዓዲ ኣመንቲ እያ። 98 ካብ ሚእቲ ህዝቢ ኤርትራ ኣማና እዩ፣ ሪጋርድለስ እንታይ እምነቱ። ሕጂ ጊደፍ ዶ ንኤርትራውያን፣ ፈጣሪ ንኤርትራ ይባርኽ ምባል ሲ ሴኩላር ኣይኮነን እሞ፣ እታ ናይ 52 ቅዋም ብኸምኡ ስለ ትጅምር ኢሉ ይነቕፋ። ኣብ ኣሜሪካ ግን ኣብታ ንነበርላ፣ ባዕሉ እውን ዝነበርላ ዓዲ እያ፣ ባዕሉ ዝተማሃረላ ዓዲ እያ። God bless America እዮም ዝብሉ። ሕጂ እዚ ሕጂ ምስ ሰኣንካ ተምፅኦ ነገር እዩ። ካልእ ናይ ደቂ ኣንስትዮ ንኣብነት፣ ናይ ደቂ ኣንስትዮ መሰል ሲ ኣብ ናይ 52፣ ኣነ ሕጂ እንታይ መስለኒ ነይሩ፣ ወላ ሕጂ ከም ነዛ ናይ 97 መሰል ናይ ደቂ ኣንስትዮ ተኽብር፣ እታ ናይ 52 ኖ፣ ናይ 52 ዝገርመካ፣ እንተ ደኣ ብምሉእ እቲ መስርሕ ናይቲ ምንዳፍ ናይ 52 ቅዋም ናይቲ ኮሚሽነር እንተ ደኣ ኣንቢብካያ፣ ንምንታይ እዮም ናይ 52 ደቂ ኣንስትዮ ኣብኡ ቮት ንኸይገብራ ወሲኖም? ፌር ኣይኮነን። ንደቂ ኣንስትዮ መሰል፣ ደቂ ኣንስትዮ ኣይተድምፅን እያ። ከምዚ ናይ ኣሜሪካ ክሳብ ሕጂ 1950s ደቂ ኣንስትዮ ዘይብላ ነበራ፣ ከም ሰብ ስለ ዘይቁፀራ ነበራ ደይኮነሲ፣ ኣቃውማ ሕብረተሰብ ናይ ህዝቢ ኤርትራ ሲ ንደቂ ኣንስትዮ ብማዕረ ስለ ዘየሳትፍ ሲ፣ ኣብ ገሊኡ ክህልዋ ክልኣየን፣ ኣብ ገሊኡ ዘየለዋ ኩላ እሞ ነቲ ኤሌክትሮይት ኢምባላንስ ክገብሮ እያ ትብል። ገርመኪ፣ መሰል ናይ ጓል ኣንስተይቲ ከተድምፅ የብላን ኣይኮነን። ኢምባላንስ ክፈጥር እዩ። ኣብ ገለ፣ ንኣብነት ይብለካ፣ ባዕሉ እቲ መነባብሮ ናይ ህዝቢ፣ ናይ ገለ ህዝቢ ናይ ኤርትራ፣ ናይ ዘላን፣ እንታይ ዝበሃል ዘላን? ዘላን፣ ዘላን ይበሃል። እወ፣ ካብ ቦታ ናብ ቦታ እንዳተንቀሳቐሰ ዝነብር ስለ ዝኾነ፣ ገለ ከዓ ኣብ ሓደ ቦታ ዝቖመ ስለ ሰበኽ ሳግም። ሰበኽ ሳግም፣ ሰበኽ ሳግም። እወ፣ ገሊኡ ሰበኽ ሳግም ስለ ዝኾነ፣ ኣብ ኖማድ ሓደ ቦታ፣ ብእንግሊዝ። እወ፣ ኖማድ። ባዕሉ እቲ ዞኒንግ ናይቲ ኤሌክትሮኒክ ኤሌክትሮይድ ሲስተም ሲ ፌር ዝኾነ ክስታይ ከምፅእ ኣይክእልን ኢሉ። ሕጂ ሓደ ካብቲ ንናይ ደቂ ኣንስትዮ ቮት ደየእትዎ ኣካል ናይዚ ፀገም እዚ ኣብ ሓደ ቦታ ሰትል ደይኮነ፣ ናይ ገሊኡ ክፋል ናይ ህዝቢ፣ ንኣብነት ኣብ ከበሳ ተመፂኻ ደቂ ኣንስትዮ ብብዝሒ ክሳተፋ እየን፣ ኣብ እቲ ናይ መታሕት ዘሎ ንኣብነት ደቂ ኣንስትዮ ኣይክሳተፋን እየን ኣብቲ ቮት። ስለዚ ፌር ደይኮነ ቁፅሪ ናይ ኣድመፅቲ ክህሉ እዩ እሞ፣ እምበረይ መሰል ናይ ደቂ ሰበይትስ ከተድምፅ የብላን እውን ኣይኮነን። እቲ ክስታይ ተንቢብካዮ ብምሉእ እቲ ሚኒትስ ነበረ ናይቲ 98 ገፅ እያ። The first 70 ፔጅ ብዛዕባ እቲ መስርሕ ዝነበረ እንካን ሃባን ዝማለስዎ ነበሩ፣ ኣመንድመንት ዝገብርዎ ነበሩ፣ ገለ እያ ትገልፅ፣ ወላ ምስ ኢትዮጵያ ድዩ ወላ ምስ፣ ስለዚ እንታይ እየ ክብል፣ ናይ ስኒት ኣብ መወዳእታ ሓንቲ ደቂቕ ደሓን ሃብኒ። ናይ ስኒት ኣብ ልዕሊ እቲ ዝነበረ ናይ 52 ፀፅቡቑ፣ ጉድለት ዘለዎ ከዓ ንዕኡ ተኪ፣ ንኣብነት ናይ ደቂ ኣንስትዮ ጉዳይ ኣብዚ ሕጂ እዋን ዝሓሸ መነባብሮ ናይ ህዝቢ ስለ ዘሎ፣ እሱ ፀገም ኣይክኸውን ክብል ይኽእል እዩ። እቲ ካልእ ፀፅቡቑ ናይ 52 ወሲዱ፣ ናይ 97 ከዓ ፀፅቡቑ ወሲዱ ማለት እዩ። ናብቲ ዝቕፅል ደረጃ እዩ ወሲድዎ ዘሎ። ሕጂ እዚ ፕሮግረሲቭ እዩ፣ ንቕድሚት ዝጠመተ እዩ። ሕጂ ኣማራፂ ዘለዎ ሕጂ ነዚ ደላይ ፍትሒ ዝበሃል እቲ ዝዓንቀፀ ዓንቂፁ እዩ ዝክብለክ ዝፀናሕኩ፣ ካብ ስርዓት ዘይፍለ ከም ብሓድሽ ሪኒጎሽየት ክገብር ዝደሊ ጉዳይ ኤርትራ ናይ ኩላትና ማዕረ ኣይኮነትን፣ ንገሌና ሓለፋ ይግባኣና እዩ ዝብል እዚ ዝዓንቀፀ እዩ ዓንቂፁ እዩ። ምስዚ ወላ ከተዓርቐካ ዝኽእል ነገር የለን። ምስቲ ደላይ ፍትሒ ዝብል ግን ንዕኡ ኣናዲኻ ግን ማለት እዩ፣ ንዕኡ ኣናዲኻ ግን እንተ ደኣ ሰሪሕካ ራሽናል እዩ። ራሽናል እዩ እንታይ ማለት እዩ? ራሽናል ሕጂ ካብዛ ስኒት በፂሓ ዘላ ከተሰጉማ ንቕድሚት ተኽኢልካ ፅቡቕ፣ ተዘየሎ ግን ብውሕዱ ብውሕዱ እተን በዓል ዶክተር በረኸት ከይተረፉ ኣሚኖምለን ዘለዉ፣ ንኣብነት ሲ ኣብ ናይ መሬት ሕጊ ጌጋ ኢና ወሲድና፣ ኣብ ናይ ዞባታት ጌጋ ኢና ወሲድና፣ ኣብ ናይ ረፊጅ ጌጋ ኢና ወሲድና፣ ገሊኡ እውን ባዕሉ ተመለሰሉ። ሕጂ ከም ዝበልካዮ ኩሉ ብማዕረ ስለ ዝተተንከፈ ጥራሕ ሕጂ ናይ ረፊጅ ሕቶ ዘባእስ ኣይኮነን። ኦኬ፣ ሕጂ ኣብዚ ሲ ሓባራዊ መረዳእታ ፈጢርካ ሲ እዚ ሜሞራንደም ኦፍ ኣንደርስታንዲንግ። ኦኬ፣ እዚ ርኡይ ፀገም ናይ 97 እዩ። ኣደስ እንታይ ዝበሃል? ተሓብእ እሞ ሓበላ ዓይኒ ናይ ወዳ ግን ክትሓባእ እዩ። ናይ 97 ጉድለት ተሪኢኻ ሕጂ እቲ ሓበላ ክትሓብኦ ይትኽእልን ኢኻ ኣብዚ ሰዓት እዚ ድሕሪ 30 ዓመት። ወላ እቲ ትሕዝቶ፣ ወላ ብትሕዝቶ መፂኻ፣ ወላ ከዓ ብመስርሕ ናይቲ ምንዳፍ ናይቲ ቅዋም ዝተገብረ ማለት እዩ። ስለዚ ኣብ ከምኡ ደረጃ በፂሕና ስለ ዘለና ኣብ ሰዓት እዚ እቲ ናይ ብሓቂ ደላይ ፍትሒ ዝበሃል ንኸተረድኦ እውን ኣፀጋሚ ኣይኮነን። ጥራሕ እንታይ እዩ እቲ ዘድሊ ድፍኢት እዩ ዘድልየና። ሕጂ ንሕና ከመይ ጌርካ ምስ ከምኦም ሓይልታት ተሳኒኻ ሓባራዊ ውዕል፣ ኦኬ፣ ናይ 97 እዚ ርኡይ ዝኾነ ጉድለታት ኣለዎ። ነዚ ከዓ ኣብታ ትመፅእ ኤርትራ ነዚ ጉድለታት እዚ ኣዕርዩ፣ ወላ ናይ 97 ንበሎ ሽሙ ፀገም የሎን፣ ናይ 2022 ንበሎ፣ ግን እዚኤን ሲ ከም ኣበር ኣለሊናየን ኣለና እሞ እዚኤን ኣብ ምትግባረን ብሓንሳብ ክንሰርሕ ተዳሊና ኣለና ዝብል ናይ ሜሞራንደም ኦፍ ኣንደርስታንዲንግ ጌርካ ንቕድሚት ምስጓም እታ ዝሓሸት ኣማራፂ እያ ይብል ኣነ። ስለዚ እዚ እቲ ንሕና እታ ትግባኣና ግን ንገብር ኣለና፣ ፓብሊሳይዝ ክንገብሮ እቲ መሰጋገሪ ወይ ነቲ ፓብሊክ ከነምህሮስ ካብዚ ንላዕሊ እሞ እንታይ ክንገብር ንኽእል እያ ነይራ እታ ሕቶ እሞ እዛ መሊስካያ ኣለኻ መስለኒ to some extent። So በዚኣ ጌርና ክንዓፅዎ ኢና። ናይ ዝኾነ ዝረሳዕኩሞ ኣነ ክብሎ ዝደሊ ኢልኩም ክውስኸሉ ዝብል ደደቕ ክህበኩም እሞ ብኡ ጌርና ክንዓፅዋ ኢና። ዶክተር እብራሂም ስራጅ፣ ትፈደል። ዝኾነ ሕራይ፣ በዛ ናይ መጨረሻ ዝሓተትክያ ሕቶ ብኣ ገይረ ክዛዝማ። ንምንታይ እዮም መብዛሕትኦም ኤርትራውያን ሲ ነዛ ናይ ስኒት ናይ እማመ፣ ናይ ቅዋም እማመ ሲ ዘይዛረቡላ ትብል እያ። እዚኣ ኣብ ክልተ ነገር ክነግረኪ። ሓደ 200 ዝኾኑ ዓቕሚ ዘለዎም፣ ፍልጠት ዘለዎም ካብ ኩሉ ማሕበራት፣ ካብ ኩሉ ሕብረተሰባት ናይ ኤርትራ፣ ካብ ኩሉ ሃይማኖታት ዝተዋፅኡ ተሰዲዳትሎም ብጣዕሚ ፅብቕቲ ዝበልዋ እያ። 200 ምሁራት ወይ ከዓ 200 ገለመለን ዓቕሚ ኣለዎም ዝበሃሉ። ካልኦት ከዓ ናብ ኩሉ ሰብ ተሰዲዳ እያ። ንክገርመኩም ቅድሚ ሕጂ ተዛሪበ እያ ነይረ። ኣነ እየ ናይቶም ክኢላታትን ናይ ካልኦት ሰባትን፣ ኣነን ዶክተር ገብረን ኢና ንእክብ ነርና። ሳራ እውን ትእክብ ነይራ፣ ዶክተር ሳራ ትእክብ ነይራ። ንሕና ኢና ኣኪብናዮም። ሕጂ እዚ ዝብሎ ዘለኹ ሲ ድፈልጦ እየ ዝዛረብ ዘለኹ ማለት እዩ። ካብዞም 200 ገለመለን ፈላጣት ሓደ ሰብ ከማን የለን እዚኣ ድስቱር ናትኩም ኣይትሰርሕን እያ ዝበላ። መብዛሕቶም 99 ካብ 100 ወላ 99.9 ካብ 100 ድስቱርኩም ፅቡቅ እዩ ዝበሉ እዮም። ክልተ ዓበይቲ ነገራት ጥራሕ እዮም ወይ ሰለስተ ነገራት ጥራሕ እዮም ሓቲቶም። ሓንቲ መን መሰል ሂቡኩም ትብል እያ። እዚኣ ከዓ ንክንቃለስ እውን መሰል ዝሃበና ሰብ የለን። ስለዚ ንክትቃለስ ንህዝቢ ጠቅሚ ክትገብር ኣየድልየካን እዩ ፍቃድ ትብል መልሲ እያ ነይራ። ካልኣይቲ ይዝክራ እያ ክሳብ ሕጂ፣ እቲ ድስቱር ናትና እንታይ ይብል? ናይ ሃይማኖት ትካላት ኣብ ውሽጢ ሃገር ክምህራ፣ ቤት ትምህርቲ ክኸፍታ ይፍቀድ እዩ። መንግስቲ ከዓ ሓለዋ ይገብረለን። እዚኣ ሲ ኣብ ሃገርና ፀገም ተምፅእ ዶ ኢሉ ሓቲቱ ናታ መልሲ ተዋሂባቶ። እዛ ድስቱርና እንታይ እያ ትብል? ኣብ ቤት ትምህርቲ ሃይማኖታዊ ትምህርቲ ክመሃር የብሉን፣ ወይ ኣብ ቤት ትምህርቲ ኮንካ ናይ ጸሎት ፕሮግራማት ክህሉ የብሉን ኣብቲ ናይ መንግስቲ። ናይ ሃይማኖት ቤት ትምህርቲ ግን ከፊቶም ሃይማኖት ክምህሩ ይኽእሉ እዮም እያ ትብል። ካልኣይቲ ዝኾነ ነገር ኣብቲ ሃይማኖታዊ ቤት ትምህርቲ ዝመሃርዎ ወይ ዝኽፈት ቤት ትምህርትታት ወይ ካልእ ዓይነት ቤት ትምህርትታት ነቲ ሓድነት ናይቲ ህዝቢ ዝትንክፍ እንተ ደኣ ኮይኑ ብሕጊ ተሓታትነት ኣለዎ ዝብል ኣለዎ ኢልና ኢና መሊስናሉ ማለት እዩ። ክልተ፣ ሳልሰይቲ ብዛዕባ ግብረ ሰዶማውያን ሲ ኣይተዛረብኩምን ትብል እያ። ብዛዕባ ሆሞሴክሹዋሊቲ ሲ ኣይተዛረብኩምን። ኣነ እየ ዝምልስ ነይረ ሽዓ፣ ወላ ኣነ ኣይበፃሕኩን፣ ሳልሳይ ክፍሊ እየ ዘለኹ ኢለ ኣይበፃሕኩን ኣብዛ ቻፕተር እዚኣ። ኣብ ዩኒቨርሲቲ እያ ትዝረበላ እዚኣ፣ ንሕና ሳልሳይ ክፍሊ ኢና ዘለና ኢልና ብዲፕሎማሲ ገይረ ንምሳሌ ሓሊፈ እያ። ካልእ ኢዝ ዎዝ ቀይሩ ዝብሉ ናይ ግራመር ቸንጅ እንተደይ ኮይኑ ዓብይ ነገር ዝበልዎ ነገር የለን። ካልእ ድማ እባ ዝከረኒ ካብ በርሚንግሃም ዝመፀት ሓበሬታ እንታይ ኢሉ ክትገልፁ ከለኹም ሲ፣ ክንድዚ ኣስላም ነርና፣ ክንድዚ ደቂ ኣውራጃ እከለ ነርና፣ ክንድዚ ደቂ ኣካል ኣውራጃ ነርና ትብሉ ኣለኹም። እዚ ሲ ኣድላይነት የብሉን፣ ኣብ ከለኹም ዕብልል ኣቢልኩም፣ ኣጠቕልል ኣቢልኩም ዝራብ ይሕሸኩምን ትብል እያ ነይራ። ሕማቅ ኣይኮነትን ከም ሓንሳብ። እሱ ግን ኣብ ሰውራ ዝነበሩ ሰባት እዮም እዛ ዘረባ እዚኣ ዝብሉኻ። ኣብ ሰውራ ዝነበሩ ሰባት ብዙሕ ነገር ደሻቁሎም ኣሎ። ንምሳሌ ሃይማኖት፣ ኣውራጃ ትብል ሰብ ብዙሕ ክዛረበላ ኣይደልዩኻን እዮም። ኤኒወይ እንታይ ክብል ደልየ፣ ካልእ ሲ ማንም ሰብ ዝተቃወማ ሰብ የለን። እታ ትገርም ግን እንታይ እያ? እስከ ነዚኣ ብፅሑፍ ዝሃብካና ድጋፍ ሲ ኣብ ሚድያ ወፂኻ እዚኣ ናይ ስኒሲ ፅብቕቲ በላ እያ እንተኢልካዮም እንታይ እዮም ዝብሎ ኣሜሪካውያን? "A million dollar question, a million dollar question" እያ ኣይብላን። ንምንታይ ደይብላ? ንምንታይ ደይብላ? እታ ሓንቲ ንዕኦም ክንሓቶም ኢና እናምፃ ናብዚ ሚድያ ሓንቲ ንሳ። ካልኣይቲ ግን ኣነ ናተይ ግምት ህዝብና ብቲፎዝያ እዩ ዝኸይድ። ስለዚ ክልተ ፍሉጣት ዓበይቲ ሰባት ነዛ ናይ ድስቱር ናይ ስኒት ፅብቕቲ እያ እንተዝብልዋ እቲ ካልእ ሰብ ሓቢሩ እዩ ምስኣ ፅብቕቲ ዝብል። ሕጂ መን ይጀምራ እያ ዓቐብ ኮይናቶም። ምክንያቱ ነዛ ናይ ስኒት ፅቡቕ ተልካስ ንናይ 97 ትነፅጎ ኣለኻ እያ ኣብ ርእሲ ሰብ ዘላ ናይ ብዙሓት። ከምኡ ግን ኣይኮነትን እየ ክብል ደልየ። እሞ እንታይ ደኣ ክንገብር ኣለና እንድሕር ደኣ ኢልካ፣ ሓንቲ እዛ ናስር ዝበላ ወላ ሜሞራንደም ኦፍ ኣንደርስታንዲንግ ጌርካ ኣብቲ ትሰማምዓሉ ምኻድ ዝበላ፣ እታ ካልኣይቲ ድብላ ግን ኣነ እንታይ እየ ክሳብ ኣብ ኤርትራ እቲ ዘድሊ ለውጢ ዘምፅእ ስኒት ስራሕና ምጉስጓስ እዩ። ንቐፅል ስቕ ኢልና ንጎስጉስ ንጎስጉስ ንጎስጉስ፣ ሓንቲ መዓልቲ ክብሉና እዮም ኣንታ እዛ ትብልዋ ዘለኹም ሲ እንታይ እያ? ኣነ ከስሕቀኩም ሓንቲ ናይ ብሓቂ ኬፍ ዘላታ ኣላ። ንምሳሌ ቅድሚ 3 ዓመት፣ ቅድሚ 3 ዓመት ክውዳእ እየ። ቅድሚ 3 ዓመት፣ ሓደ ሰብ እዩ ክነግረኩም እየ። ቅድሚ 3 ዓመት ምስ ጀመርና፣ እንታይ ድስቱር ድስቱር ኢልካ ኸ፣ ኣለና እንዶ ገለመለ ኢሉ መርቂኑ፣ እስከ ስደዱለይ ኢሉና። ብገለ ብፆትና ሰዲድናሉ። ተንበባ እንድዒ ተቃውሞ ስኢኑላ መስለኒ። ኣፅቂጡ ኣይመለሰን። እዚ ኩሉ ረሲኑ ዝነበረ መርቂኑ ኣይመለሰን። ድሕሪኡ ንሕና ድማ ሃዲእና ድሕሪ ክንደይ ክንዛረበላ ምስ ጀመርና መሊሱ መርቂኑ ስደዱለይ ኢልና ሰዲድናሉ ኮይና ቅድሚ ሕጂ እሳ እኮ እሳ ሰዲድናሉ። ዳሕራይ ኣየንብባን። ሕጂ ድማ ንሕና ዓሪፍና ቀኒና ሓደ 6 ወርሒ። ሕጂ ድማ ምሽ ንዛረብ ኣለና፣ ስደዱለይ ከዓ ክብለካ እዩ። እዚኣ ዕንኪል ኣሎ ናይ ኤርትራውያን። ኤኒወይ ፀገም የለን። እታ ዕንክሊል ክሳብ ዕንክሊል ደብለና ሓቢርና ዕንክሊል ክንብል ኢና፣ ፀገም የለን። ንሕና ግን ስኒት ስራሕና ኣዝያ ጠጠው ኣይነብላን ኢና፣ ክሳብ መጨረሻ ክንቅፅል ዘለና ኢና። ብሓንሳብ መዓልታ ምስ ኣኸለ ከዓ ክትገርያ ማለት እየ። ሓደ ደፋር ወፂኡ እዚኣ ናይ ስኒት ፅብቕቲ እያ እንተኢልዋ ግን ክትርኢ ኢኺ፣ ኩላ ሰብ ዕስለ መፅያ፣ እወ ካብ ቀደም እውን እኮ ብጣዕሚ ፅብቕቲ እኮ እያ ነይራ ገለመለ ክብሉ እዮም። ለሚድና ኢና ከምኡ። خلاص ኦኬ። ኣነ እኮ ሓንቲ ደቂቕ ኢለካ፣ ደሓን 4 ደቂቕ ወሲድካ ኣለኻ። ኦኬ፣ ሓንቲ ደቂቕ ንዓኻ ኡስታዝ ናስር ዑመር ዓሊ፣ تفضل። Yeah, well, I think ፅቡቅ ዲስካሽን ነይሩ። ኣብ መወዳእታ እንታይ እየ ክብል ኣነ፣ እቲ ቀንዲ እቲ ቅዋም ኣይኮነን። ንቅዋም ምቕባል እዩ እቲ ቀንዲ። ከም ኣምር ብሕጊ ክትግዛእ ምኻድ፣ ብማዕርነት ክትነብር ምፍቃድ እዩ። ንኣብነት ሲ መንግስቲ ኤርትራስ ቅዋም ስለ ዘይተቐበለ፣ ቅዋም ስለ ዘይብሉ ጥራሕ ብከምዚ ዝኸዶ ዘሎ ዝኸይድ ዘሎ ጌርና ንወስኖ። ዝገርመኩም መንግስቲ ኤርትራ ነዛ ናይ Universal Human Rights Declaration ንዓኣን ፕላስ ካልኦት ሸውዓተን ካብቶም ድፈሮም እዩ። ኤርትራ ሸሞንተ ካብተን ናይ Human Rights Declarations ኣለዋ ዝበሃላ Bill of Rights signatory እያ። Really? Okay. ሕጂ ቅዋም ማለት ከዓ ንኩለን ተን ኣብዘን 30 ዝጠቐስከን ዓንተ ወይ ንዕአን በብቻፕተር መቃቂሉ ዝርኢ እምበር ካብኡ ብዙሕ ዝፈሊ የብሉን። ሕጂ ፈሪሙ ከሎ እዚ ኩሉ ዝገብሮ ዘሎ ኣብ ኤርትራ ሲ ፈሪሙ ከሎ ኤርትራስ ሓንቲ ካብተን ዝፈረመት ሃገራት ከላ እዩ ዝገብሮ ዘሎ። ሕጂ እንታይ ደኣ ኣሎ እቲ ፀገም እዩ? ናይ 97 ቅዋም ስለ ዘይተቐበሎ ወይ ከዓ ስለ ዘይተግበሮ ኣይኮነን። እንታይ እዩ ዝብለና ኢሳያስ? ካብ ሕራይ ኢለ ተቐቢለ ዘታልለኩም ሲ፣ ካብ ንዑ ተቐቢለ ዘቐጥቅጠኩም ሲ፣ ብዘይ ብኡ ተቐጥቀጥኩኹም ሓይሽ እያ እታ ናይ ኢሳያስ። ያ ኣነ እኮ ስቕ ኢለ ክቕበለኩም እኮ ክእል እየ ቅዋም እዩ ዝብለካ። ፌክ ዝኾነ ዴሞክራሲ እኮ ክገብር ክእል እየ። ኣነ ከም ዝምረፅ እኮ ፈልጥ እየ ገለ ይብለካ ኢሳያስ። ኣነ እኮ ንዘለኣለም ከም ዝመርሓኩም ከም ትመርፁኒ እኮ ፈልጥ እየ። ከይተዛረብኩ ከም ተጣቕዑለይ እኮ ፈልጥ እየ እዩ ዝብለና ዘሎ ኢሳያስ። ሕጂ ካብዚ ንምሃሮ ነገር እንታይ እዩ? እቲ ፀገም ዘለና ፀገም እቲ ቅዋም ዘይምህላው ወይ እቲ ወረቐት ዘይምህላው ዘይኮነሲ እቲ ኣተሓሳስባ እዩ። እቲ ንቅዋም ምቕባልን ዘይምቕባልን እዩ። ሕጂ ክላሪቲ ክህልወና ኣለዎ። ንምንታይ ኢና ንቃለስ ዘለና? ዓንተወይ ዝበሎ ዶክተር ኢብራሂም፣ ንሕና እዚ ንፍትሒ ኢና ንቃለስ ዘለና። ብካልእ ኣዛርባ እንታይ ማለት እዩ? ንሕና እዚ ነቲ ንኢሳያስ ኢሳያስ ዝገበረ ኣተሓሳስባ ንዕኡ ስዒርናስ፣ ነቲ ንኢሳያስ ኢሳያስ ዝገበረ ኣተሓሳስባ፣ ንኢሳያስ ዘይፍትሓዊ ንክኸውን ዝገበሮ ዘይፍትሓዊ መስርሕ ንዕኡ ስዒርካ ኣብ ኤርትራ ንሓንሳብን ንሓዋሩን ሰላምን ምርግጋእን ፍትሕን ኤርትራውያን ብሰላም ኣብ ዓዶም ኣፍ ልቦም ገቲሮም ሕረስ ሓረስታይ ንገድ ነጋዳይ ዝዓይነቱ ኢንቫይሮንመንት ንምፍጣር ኢና ንቃለስ ኣለና። እዚኣ ክላሪቲ ሕጂ ንሕና ማለት እዩ። እዚኣ ንክትገብራ ሓደ ቅዱስ ዝኾነ ቃልሲ እዩ። ዝወሰደ ይውሰድ፣ ቅዱስ ዝኾነ at the end of the day ከዓ ሓቂ እዩ ዝስዕር። ሕጂ ኣብዚ ናይ ስኒት ከም ዝበልክዎ ኣፕግሬድድ ቨርሽን ናይ 52 እዩ። ኣፕግሬድድ ቨርሽን ናይ 97 እዩ። ኣፕግሬድድ ቨርሽን ናይ ዩኒቨርሳል ሂውማን ራይት ዲክላሬሽን እዩ። There you go። እዚኣ ፅቡቅ ጌርካ ዓፂኻ ኣለኻ። ክቡር ሓው ኡስታዝ ናስር ዑመር ዓሊ ናይ ብሓቂ የመስግነካ። ክቡር ሓው ዶክተር ኢብራሂም ስራጅ ናይ ብሓቂ የመስግነካ። ትመፅእ ዘላ ቀዳም ሰንበት ንኩልኩም ኣመንቲ እስልምና ዒድ ሙባረክ ክብለኩም ይፈቱ። ዒድ ኣልኣድሓ ወይ ዒድ ዓረፋ ንብሎ ኣብ ዓድና። ስለዚ كل عام وأنتم بخير፣ ኸይር ዘለዎ ዒድ ይግበረልና ንኩላህና። ኣብዚ ዘለኹሞ ቦታ ክቡራት ኣሕዋት ብፍቕሪ፣ ብሰላም፣ ብስኒት፣ ብራህዋ፣ ብሓጎስ፣ ብጥዕና ክትህልዉ ተስፋ እንዳገበርኩ ሓፍትኹም ከውሰር ዓብድራሕማን። ኣሰላሙ ዓለይኩም፣ ቻው፣ ደሓን ኩኑ፣ ደሓን ቀንዩ። Thank you guys, thank you. ባይ ባይ ና። ዒድ ስለ ዝኾነት ኔክስት ዊክ ኣይክትህልወናን እያ በልዮም። እታ ድሕሪኣ ዘላ እታ ሽሙ ዒድ እያ። ድሕሪኣ ዘላ ኣይክትህልወናን እያ ፕሮግራም። ነታ ትመፅእ ዘላ፣ ድሕሪኣ ትመፅእ ቀዳም ግን ኣካታቲልና ድስቱር ብቋንቋ ዓረብ ክንገልፆ ስለ ዝኾንና ኩልኹም ቋንቋ ዓረብ ትሰምዑ ሰባት ንክትሳተፉ ይዕድመኩም። ያሬት ብዓረብ በልዮም እሞ ከውሰር ምእንቲ ክዝክርዋ። ኦኬ፣ ኦኬ። وكل عام وانتم بخير، مشاهدينا الكرام. الأسبوع الجاي حيكون عيد الأضحى المبارك، وكل عام وانتم بخير. والأسبوع الذي بعده سيكون عندنا برنامج لحركة الوفاق الإريتري باللغة العربية من أولها لآخرها يعني، ونرجو منكم أن تحضروا هذه المحاضرة، وهذا حيكون يوم يوليو 16 واليوليو 22. نرجو منكم المشاركة ونرجو منكم أن تحضروا معنا، وشكرا لكم، والسلام عليكم ورحمة الله وبركاته. ቻው በሉ። Thank you. መዕፀዊ ሙዚቃ ኣላትና ድያ? Yeah, ስማዕ ኣሎ። You can hear? Yeah. Thank you. ሰቲናዮ ተመኒኻ ዘይርከብ ማይ ፍቕሪ፣ ስቓይ ተፈቲና ተሰኪምና ንዘለኣለም ዘይወርድ ሕድሪ፣ ከም ሓደ ክንሓስብ ከም ሓደ ክንሰርሕ እትገብሪ፣ ኣለናልኪ ሃገረይ ክበሪ። ኣብቲ ሕማቕ ግዜ፣ ኣብቲ ጸገም፣ ኣብቲ እዋን ሓሳረ መከራ፣ ኣብቲ ግዜ ሰላም፣ ኣብቲ ራህዋ፣ ኣብቲ ጠሊ፣ ኣብ ልሙዕ ኣዝመራ፣ ኣብ ዘለኹልየ ኣላትኒ ብመንፈሳ እተማሙቕ ስድራ። የሕዘመት ዓም ግዜ ይቕረብ ይርሓቕ ኣብ ዝኾነ ስፍራ፣ መንፈስ ካሎ ህዝብና ኤሪትራ። ኣብ ጅግንነት ኣብ ግንባር ዘለኹም፣ ኣብ ማዓስከር ኣብ ድፋዕ ዘለኹም፣ ኣብ ከተማ ኣብ ገጠር ዘለኹም፣ ኣብ ወፃኢ ኣብ ስደት ዘለኹም፣ ኣብ ኢትዮጵያ ትገፍዑ ዘለኹም፣ ፈቕድኡ ኣብ ማሕዩር ዘለኹም፣ ንግዒ ኤሪትራ ልበይ ቀልበይ ኮይኑዎ ምሳኹም። ይመስገኖ ምፍጣረይ ካባኹም። ፍቕሪ ዶ ክብለኩም ኣቤት በሉ፣ ጽንዓት ክሰምየኩም ኣቤት በሉ፣ ንሒለ ሰምየኩም ኣቤት በሉ። ጅግንነት ክብለኩም ኣቤት በሉ፣ ልግሲ ዶ ክብለኩም ኣቤት በሉ፣ ሓቂ እንተበልኩኹም ኣቤት በሉ። ኤረይ ደ ይብለኩም፣ ኤርትራ ክብለኩም ክንዲ ኩሉ፣ ትርጉም መንነትና ብተቕልሎ። ኣብ ዘለና ኣሊና ተራኽብና ተዘርዚሩ ብዘይውዳእ ፈትሊ፣ ሓደ ኹኑ ኢልክና።